اوكي يغني لنا حيل مدسي كاب سويس كنسدل كاينا تبر زخون خوينو دحر حد عمت سلام نقول لكن كم يمسكون كان قاشنا نبحك مدسي بتعمي عليه كما خايف زحيد ولا نزمل سي جن حتى لها نكيرد ولا حتى لها تني لازم حتى يكاتي انت يا اخي بدلي راي بزعبا ودمات ندحر كوينو كساب كم تتقانن 4-3 زخونا يكونان 10 خونا خلاين 15 خونا خلاين اتن انا تفلطن 6-7 خونا خلاين سلازي كم تدبلكايو ناي وشتي اقوام علون اتا اقوامن كاني اب عدي دحري كشطو خلوطو مالسي بتقوام درجايو سلازي نيرترانا بخمز خمرح يخيل يزبلاي حجي جن السودي دلب دق حق هاصب على خان تايدا حادنتن سمرتن يدلي سلازي انت خوينني اندي سمرا انت خوينني نسمر نتبعد باللوط خمس زخل كحجوزا زخسي نطرنا فيل كانا وصبقا انون كما خاطرني في كيدن اندي سلازي انت اخبل دلي بتحطي يسخمص دلي حنت خير دبله نزي اذن ودبات زل سلفتات اندحر بوغرن تفعل يبلني بوغرن دحرق هيمن دحراب كل الزنبرا خوينن اما زمنا يلو مناسي كم زخما هذا امسلو انا سي تطرني فخ قال سيدل اي دلني يدبلكا خوين تسمعني سلازي امو من سيسي نايلو حيلي امو خمي غرنا دا اينامو نسرعت كنول غسو خمي غرنا دا اينامو نوتوم اب عددلو نلوط خمسو كنحجزهم نخيل ازي مبلكوخا سلازي ازوم نايلو مسسا نايتمال 10 نايتمال دق 10 زنبورسي اساتهم كو ام تقاليسهم تقاليسن انكلاي دق نستي مالتي اندي سلازي ازوم ناي ملاسي لو من دحر تطرنفكم دي تقالص خونكم دامو حدن اسحال قال انا يطرنفني اي تطرنفكم يلكا تقالص الله بولكي كخماي مالتي سلازي اندحر دي تطرنفكم سي امو كمي غريد اتلوط خمس زي اي تحزلي اندحر مليسكا هونكا انت وي دحاني قندي لي سلازي انا سي بتعم غري مهني ملسيسي ناي لوط حيلي زبل امته يدلني كمز خماي كا انا خاني ابي توديبي خيدن يلغن وساون وقسا انا قبل عينن بعلي مو يغني لي كن قصلو ناي بحقي اتوم ودماتن اتوم سلفتاتن كبلوز غبا خاطو لصنيكا انون كومن يدبل يغني لي كين وحلكا سلازي الخو دبل سلفي امريت وريدو نطرنا فخ قالسالو زبل امتن يدلني صبقت خمت حسابي خامتي خمو ما يكنا خاز ودنا اوكي صبغ حتى يغني لي حتى جن ابتع انتو مسحاتتني طرنا فلكم ديلو سلازي حاتتني ايتطرنفكم ايتطرنفكم مالتي كنطرنف كمز عينت محبر كنجبر دليت يبلنان مغنياتو اب العل تنزلواس حداش محبر كنمسرت كان احنا نጫጭ حلنا يزبلانا كل شيء محبرات يጫጭ حلوا يزبلا بفيسبوك ترى خلاكو قال دقبات البحال قال خوف بللكا بتحده قال زبحالو ممصيمناتهم كصحف فاحلم زنبرو كم كتريم كلها فلطوم يخبط فيلم المغانم دحراب حدا تطرنيفهم شم غيروم سب حدا تطرنيفهم ترخبون نتاشم تقوملانو حجي كمز خنقبر كمز عينت انت غيروم انا 20 تنيرن مبل 20 حدا ندبحال كان نفطر لنا مالتي نحنا حجي كوم خنفطر سلا زيدلنا عينا خمس زبلكو نحدا نزته كبت خليها قمقام كات قبرولو معرخ ندي حساي نيرو انت عين سعبينات نيرو قال الكا كبت غل قوام محبركم كون يقولوا مخنياتو عبد العزلات تستوسخت تقبر لها مالتي تنزلوا اكو كبان دادلنا خلناس حداش نጫጭ حل مخنيات انت يالو ولا حد يلن كنوسخ عين خلينا 20 تلوس 20 حدا نقبر لنا مالتي نحنا قروقس كنعتو مالتي قوم اخت بليها مالتي صام بال 20 حدا نكون كانت كحسابنا كاجندات تقميت كاخت مصنو نا كان يمك على سي ريتوت كلا كانت كدليتات عليك نزيم حسكا خاخت مصن صام بال 20 حدا وانك خالهم مديكا لجاف ما اذا مريت كوينو ندحر تطرنيفهم كا مبل 20 كلتم كونيهم كوم واسوم حيزهم هجي خاب كاب كم زلنا اتي فاحيل زلو كله اتي ان مو يسمرا كنصواع كلنا اب جنبكو كل سبت ابي ودب زلو طرا يكون زخيد ندحر سميركا كو تبتصنحن حدا صلال تغيرو بينا غبابي زمرصناتون غيزين ساعات تواهيبو تهزب خزات يلي خلينا زي ግን حدشت موسخ اين مرصنينا اي لا انا كمزا زلو وانا خصني حز مرص اي ليرامر اودبات كستاين مغبار ايكونن كمز بالكان نحر نجبر كوينا نوسخ علينا زياده
10 ዝነበረት 21 ትኾን ኣላ ወይ 8 ተነራ 9 ትኾን ኣላ ማለት እዩ ካብኡ ክስታይ ንምግባር ኢና ከምኡ ጌርና እምበር ነተን ዘለዋ ክጥርነፋ እቲ ዝያዳ ጽቡቕ ኮይኑ ዝስማዓኒ ሽዑ ናብ እንካ ትጥርነፍካ ኣንስኻ እምበር ሎም እንድሕር ዓዳሽ ማሕበር ክምስረት የለሲ መሊሰ ይውስኽ ኣለኹ ማለት ኮይ ኣነ ከም ሓቂ ክነግረካ ትቕንዕና እንዴት ሕጅብዚ ከመይ ትናሃሪ ናይዚ ደላይ ፍትሕስ ከመይ ይግስግስ ኢና ንብል ዘለና ንኽንዋዓስ ኣይኮናን መፂና ዘለና ዶ ከም ልክዕ ክንዛረብ እንተኮይና ካብ ንህግደፍ ምስዓሩ ነዘን ንጎ ዝጫጭሓ ዘለዋ ውድባት ንዓን ምጥርናፈን ዝኸብድ ኮይኑ ይስማዓኒ ልቢ ክሳዕ ዘይቀንዐ ንዓን ምጥርናፈን ዝኸብድ ኮይኑ ይስማዓኒ እሰን ተድሰምራ ነይረን ህግደፍ ክሳዕ ክንደይ ኣበናይ ገምጋማ ኣሎ ኣበናይ ጽፊ ሎ ክንጉንጉ ኣላ ሕጃተን ምክንያቱ ካብ ሓደ ስለዚ እቲ ተረዳእካ ክትከውን ሙሳኽ ኮይኑ ስለ ሓንቲ ሓድረሉ ምክንያት እንታይ ኣለኒ ነካ ክትከውን ተስፋ ገብር ታንክ ዩ ክቡር ጋሻና ያዕቆብ ስማለኹ ዳሓና ኣላ ሕጂ ኣልፍ ማይካ ክንቅፅል ኢና ሓብሬጋ ዘለኹም ክንቅፅል ኢና ኦኬ ታንክ ዩ ኣልፍ ናትካ ኮ ዳሓንያ ናትካ ማይክ ዳሓንያ ተገቢ ብላን ናትካ ያሬጋ ዘላ ኦኬ ሕራይ ናተይስ ዳሓንያ ዘላ ክገዛ ከለኹ ሸቢዕ ዓጢና ሓይሊ መልሰይ ኣጀዋ ሰላማት يعواد دميهم زمصاو كبر غاشانا انس حتلاتنا حنتي ودب اندحر كوينا نزمص غلا ايغودانا انا مالتيس هغدف اندلنا حدا ودب حنتي ودب تاخلنا مالتي بحنت ودب نحنا رسنا كله كلته 3 ودب 3 4 بارت كوينن ህዝቢ ክመርፅን ኣብኢታት እዩ ዘሎ ቃል ስሞኒ እንድሕር ሓንቲ ኮይና ኣይጎድኣና እንዶ ክብር ሓወይ ኣብ ሓንቲ ውድብ ጥራይ እንድሕር ተጠርኒፍና ነታ ውድብና ጥራይና ክንሳሲኖ ከምዚ ናይ ህግደፍ ሕጂ ናቱ ጥራይ ዝገብር ዘሎ ከምኡ ኢና ክንከውን ግን ክልተ ውድብ 3 ውድብ እንድሕር ኣለዋ ብርቱዓት ውድባት ካብ 44 ዝኾና ሰለስተ ተጫፋኒቐን ሓይቲ ኮይኑ ኣይትብሉን ጋሻና ሓወይ ንዓኻ ማይክብራ اوكي ثانك يو صبغت ريتا صبغت عتا اتي حنت مخان مالت كساعتي راهوا دمت حنت خوينا هنكيد علنا ازبل دلو كساعتي راهوا دمت مخنياتو كنت حنت ولكو اذن ودبات اندحر بزيهن غوننا وفكومن عينت كسلفلنا يخلي اب غوننا كمان نمزن ودبات ابدغ زلوا نساتن ካብ ዘውጾን ሚስጥራት ይኹን እሳተን ካብ ዝብልኦ ንላዕሊ ሚስጥራት ናይቲ መንግስቲ ክጋልጻን ታሽሙ ክገብራ ዝኽእላን ሰልፍታት ኣብ ደገ ክቁመና ይኽእል እዩ ክንደይ ሰብ እኮ እዩ ዘሎ ናይቶም ቀረባ ሓለፍቲ ዘሎ ብትውሽጢ ናቶም ሰባት እኮ ኣብ ደገ ኣለዉ ከምኡ ናይቶም ገዛን ካልእን ሰሪሖም ኣብ ትውሽጢ ኣብዚ ጆሆቶ ተሓይዞም ደገፍቲ ኮይኖም ዘለውን እኮ ግበር ተባሂሎም ክገብርሉ ዘይክእሉ ምክንያት እኮ የለን እዩ ስለዚ እዚኦም ጎንና ዝምስረታ ውድባት ነተሰብ እንድሕር ዳ ሰብ ሲልካዮ ኣነ እንድሕር ዳ ተቃዋሚ ደጋፍ ነይረና ተቃዋሚ ተኸይዲ ነቲ መንግስቲ ሚስጥሩ ፈሊጠ እቲ ዓመፁ ተረዲእኒ እንድሕር ዳ ሓሳበ ይغير ኣለሁ ወይነሞ ፍትሕ ክደሊ ይመጽ ኣለሁ ኮይነ ናብታ ዝሓይለት ክኸይደ ዝደሊ እጂ እቲ ካብ ህግደፍ ተመስሪታ ዘላ ውድብ ዓበይቲ ሚስጥራት ከምዚ ናይ ሳክቲዝም ሪኢኻ ኣለኻ ሳክቲዝም ዓይነት ሓይሊ ነይርዎ ኣብ ፌስቡክ እንድሕር ሪኢኻ ክንደይ ሽሕ ድስዕቦ ነይሩ ሳክቲዝም ኮኒ ልዕሊ 50 ገለን ሽሕ ታሽሙ ፎሎ ዝገብሮ ነይሩ መን ይግን ሰብዚ ካብዚ ክንመሃር ግባአና እዩ ሕጂ ከምዚ ገይሩ ሳክቲዝም መንዩ ኩሉ ሚስጥር ናይት መንግስቲ ይውፅልና ነይሩ የሪአና ነይሩ እቲ ብፍላይ ንኢሳያስ ኣይኮነ ዝወግኦ ነይሩ ሪና ኢና ሳክቲዝም እንድሕር ብሙሉ ነቶም እቲ ሓጢያት ናብቶም ታሕትዎት ይፋሕድ ብሎ ነይሩ ገበነኛቶም ታሕትዎት ምዃኖም ገበነኛት ኣዘዝ ፖሊስ ኣዘዝ ሰራዊት ኣዘዝ ገለ ምዃኖም ኢሳያስ ኣይኮነም ብብዝሕ ዝሃርሞ ነይሩ ስለዚ እዚ ኩሉ ሰብ ግን ንዑ ኣሚኑ በቃ ንዑ ክጽበው ውዕል ነይሩ
ካብኮም ዓይነት ጌጋታት ዘይንምሃር ስለምንታይ እዚ ናይ ሳክቲዝም ኦኬ ኣብ ገጻት ፌስቡክ ይዕሪድዎ ኣብ መሬት ኣብ ባይታ ከዓኒ ታንክን መዳፍዕን ዝዓረደ ኾፍ ከብለልና ኽእል ገንዘብ ኣለዎ ሓይል ኣለዎ እዚ ኩሉ ነገር ክሳዕ ዘሎ ንሕና ከዓ ንልክዕ ማዕርዩ እንድሕር ሓይለ ከነጥር እንድሕር ኮይና ምጥርናፍና እዩ ሓይለ ከምፀልና ዝኽእል ወላ ንኢኮኖሚ ይኹን ወላ ንኻልእ ነገር ስለዚ ካብኡ ካብቶም ዝሓለፉ ጌጋታት ኮይና እዚ ናይ ሳክቲዝም ዝነበረስን ዓብ ትምህርቲ ንዓና ነይሩና ክንዲ ኣበርክቶ ገይሩሉ ኣሎ ኮነቶም ንዓሽቱ ሓለፍቲ እቲ ጽልኢት ታሽሙ ኣብ ህዝቢ ከም ዝሰርጽ እናገበረ ኮኒ ኣነ ኮንኩም በዲለኩም ዝዓይነት እዩ ድቡድልኩም ኮላይ እዚኣቶም እዮም ነይሮም ተጥፉኡ ትኹንኩም ኮላይ ነዚኦም ኣጥፍኡዎም ንስኹም ከዓ ተፈሊጡለኩም ህዝቢ ፈልጠኩም ኣሎ እንኮላይ ንዓኹም ይዘጥፍእ ህዝቢ ንዓይ ገዲፍኩምን ማለት ኩልና ሓቢርና ኢና ንጠፍእ ኣብ ርእስኩም ዘሎ ህዝቢ ምስጢርኩም ፈልጦ ኣሎ እናበለኻ ንዑም ከዓ ሕንቆም ኣሎ ማለት እዩ ከምዚ ገይሩ የናቆተና ነይሩ ምስቶም ብግርነቶም ኣብ መሽክላ ዝኣትዎ ሓለፍቲ كم تعنتو زبالكو زوم عزز خفل سراويت سان تمرتهم دي سان أخل بسلوتهم نا إسياس تي سنح رعدي نقول سبير عرعدو بلو خمتي مستراو نجار نداش أوي ندحنا قصل زتفه إذا كل نجار أصل زلوا ما بزيد اللي هو جبني معتيهم إذا مسبات زيوم نعو أمينة بتمن قدنا ساكتي زنجرو نعو أميشكمون يرتاح لهنا نعو أميشكمون يرتبدل نعو أميشكمون يرتاحات كندي سب صعبة خمس نبرة ريناين على فيسبوك كوم صعبة نحر نيركاس بأكل كوم عينة حبريتها زم سألك دول ودب دحرق ميت الكاكا كلها سبت طريقة أفتنا حجز أنا حول دبات كي ترفعون هذا طريقة خيري شو أبطب نسبة صحة هاي قبرك أعتقد بلغاني وحفة بلك ويمس سراوي تسليم وهم دعتو قبره ويكاد غير نقولها هم غير سلبس أو تلك نصورن كون عن رأي زلوا حدا ودرك ساعة زمت شو قوامات هاجرنا نبلدلنا من دحركاو زين مهار كوينا بوشتون كو حيلن بلالنا بدغ تراي كون كمص حيلن بلالنا كم حدا حيل جنا بدغ خوينا ططو كن بلالنا نت بوشت زمصانه لكم دلو باوشتي لو تخمص زغل نحنا جن حدا طرنو حيل خوينا كنصنح هنكلالنا ازناي وشت اندحر حيل زي ناي دغ حيل زي بلو خوينو ات وشت زلو على لو تحمتي كومي زخيل اب حدا بشركنت كسرح اندحر صنيحها ابوركوتو اندحر تجبر صنيحها أوشت إنحر ودادي بكام ويحجز كابدقة خسدت ثاني حراب سفلا لي مستراو صراحة غيرك إنحر دقيقة تجبر لهم ثاني حان كلا خالد نجارات كتأثر ثاني حامسون جن بوتا هولو يخيليو إنا نبلدلنا ده أمبر أنت ده فحفح يلنجن كم زنبلو زلنا مرمير كان فتش كان تأطوي كنا سبك ما تخلون أفتازنا فعت ويكا صبح حبريتات ودب نابع يزوي لايف إنحر تريدو أبزسي زيادة لنابت زيادة تاشو مزقبري سبزوي كنا كمان أنا زيادة مستر زمس الكاخة توي سلز بقوموا يا خانة هز بخد كسرة تغل كل سبعة تحاسبوا مع رسل زي كونه نازنا جرز بقمة تأتينا هنا خنسرح زلنا أنا مبالي أنا كم زبل الله تريده هم خون خاليو كل تون أنت خناون دزار بايكونن كل تخناون دزار بايكونن زجب باون تاش مخت جبرن تخاليها تبزحين عن سؤال زلنا نبرا كل تو يا بحنتي دزار بايكونن ولا خلتون صبوا هم زبالكها جن كباز حيب لنا كاب تصور وسع خوينن أو حدا جازت ونتي ناي فتحي وعزو خايكون سلز فرعوكي نتملسلك أخون تسفى قبر ورد الله كم تستسعى معنا مالتي اوكي ثانك يو كبر غاشانا يعقوب سمع الله تسفى قبر ابو سامي توعك يا هجي كمان دقيقه ابو سامي الله خاطرونك ملكتها بني أبو سامي الله تونكا وردن كامتان أنا أبو سامي نهر دير لها نافع الله أنتو يتوتش نيرك أبو سامي الله أوكي أبو سامي ريد أوف غيرر كالله مايك ناها أوكي الله خده هيجي حدا بلنا بلو الله خده حدا بل أوكي قرب يا انتهي بالمسألة كذا ربا خاص بغيو يعقوب ግን እንታይ ይኾነና ኣሎ ምሉ መዓልቲ ዝወዓልናዮ ሓንቲ ክንገብር ኣይንኽእልና ከምዚ ዝብል ኣራዳድ ኣለኒ ምናልባት ኣብ ርእቶ እንተይብኩም ዝበለፀ ግን እንታይ እቲ ማለት ኣነ ኣፍልጦለካ ደብቶም ውድባት ኣፍልጦለካ ደናብቶም ውድባት ንኣብነት ናይ መንእስያት ውድባት ኣለኖ መንእስያት ከምዘየሎ ዓበይቲ ጥራሕ ከም ዝኾኑ ግለጽ ስለ ዝነበረ ንኣብነት ናይ መንእስያት ውድብ ከም ዘሎ ይፈልጥ ብዙሓት መንእስያት ዝጠርነፈ ውድብ ኣሎ ካልኣይ ከዓ حدا زخونه ودبات هلو سلسته ودبات نعمنا سب زقرب أجز حدا نخونه وجوانا خبصهم عزررب يقبل سلسة أفلط أخاب زعبات ودبات كما يو
4 5 قال خنبل تخوين اي ጫጫሓ ዝብል ገለ ብዙሕ ቃላት ኣሎ ፍጹም ነቲ ቃልሲ ዘይጠቅም ቃላት ትጥቀም ስለ ዝነበርካ ببزح فحفح زبلا ጫጫሓ ገለ መለ 44 77 ገለ መለ 80 ገለ ዝብል ዘረባታት ኩሉ ንጸላ ዘገልግል ቃላት ስለ ዝኾነ ማለት አይስንታዩ ኣነ ክንብል ስለ ዘይንኽእል ዘለና ስለዚ ንስኻ ኣፍልጦኻ ብዛዕባ ውንድባት ከመዩ እንታይ ክትገብር ትደሊ ማለት እንተ ንጥርነፍ ንሕና ገለ ዝብል ቃላት ፍጹም ኣይስርሑናን እዮም ዘለው ኣነ ከምዚ ገብር ኣለኹም ሞ ከምዚ ግበሩ ወይ ክስቶን ከምዚ ገብር ኣሎ ሞ ከምዚ ገበር ዝብል ኣራዳድ አንተ ዝህልወና እምበር ኣብኡ ኩሉ ኣፍልጦና ብጣዕሚ ብዛዕባ ቻይና ሓይስ ኮይኑ ስምዓኒ ዝኣረጉ ብዙሓት ውድባት ገለገለ ንብል እሞ ከመይ ከድኣ ኸውን ከመይ ዝሕይል ውድብ ዝበሃል ከመይ ይሕይል ሓደ ክንከውን ፀገም እዩ ማታይ ሓደ ፀገም ዝኾነካ በብዓይነት ሓሳብ ኣሎ ናይ ኩናማ ውድብ ኣሎ ናይ ዓፋር ኣሎ ናይ ጅሃድ ኣሎ ናይ ኤፒዲፒ ኣሎ ናይ ገለ ኣብ ሓደ ክጥርነፍ ይክእሉን ሓደ ፅላል ግን ገብሩ ክእሉ ኾኑ ሓደ ግንባር ስለዚ ኣፍልጠና ብዛዕባ ፖለቲካን ገዝልንሲ እንታይ እዩ ንስኻ ንባዕልኻ ኣነ ክትብል ስለደልየካ ዘለኹ ንስኻ እንታይ ትገብር እንታይ ክትገብር መደብካ ኣለካ ዲ ኣፍልጦ ብዛዕባ ዘም ዝብለካ ንኣብነት ሓድነት ኤርትራውያን ንፍትሒ ዝብሉ ናይ መንእሰያት ውድብ ኣብ ውድባት ካለው መንእሰያት ዘለዎ ኣባላት ፈጻሚ ሽማግለስ መንእሰያት ልክዕ ክንዳኻ ዕድመኦም ስለዚህ ኣፍልጦ ጎድል ስለ ዘሎስ እንታይ ክትገብር ትደሊ እንታይ ኣፍልጦኻ ክንደየን ብጭቡጣት ከመይ ኣብዝታት ተዛረብ ጽቡቕ ነይሩ ምናቱ ዝበልኩኻ ብጣዕሚ ሓሳይ እንዳኾነ እዩ ዝኸይድ ዘሎ ኩሉ ሱቕ ኢልካ በቃ ከመዮም ዝብሎ እኔ ክጥርነፍ ዘይደሊ ክውደብ ዘይደሊ ሰብ መተርኣስ ይደሊ ብዙሓት ኮይነን 7 ኮይነን 10 ኮይነን ይብል ኣፍልጦኻ ዘይብሉ መን ይመርሕን ከመይዮም እንታይ እዮም ዝብል እንታይ ሓቲትካ ክመልስ ዘይክእል ሰብ ይበፅሕ ስለዚ እዚ ንቃልስና ብጣዕሚ ሓሳብ ዝኾነ ካብ ውሽጢ ዝበሃል ከኣለኻ ካብ ውሽጢ ዘለዉ ከዓ ካብ ደገ እዮም ዝብሉ ዘለዉ ገ ኦኬ ሶሪ ብዛዕባ ዝገለ መግለፂ ትሃብካ ፅቡቕ እዩ ኦኬ ፅቡቕ እዩ ነቲ ዝሃብካን ነቐፌታ ይቕበሎ እየ ከምቲ ዝበልካዮ ትልክዕ ቁፅሪ እዚዩ ኢልካ ክትገልጾ ኣይትኽእልን ኢኻ ኣነ ዝያዳ ከም ዝበልካዮ ጥልቕ ኢለ ነተን ውድባት ኣይፈልጠኒ ብዙሓት ቁፅሪ ከም ዘለዋ ግን ብርግፅ ይፈልጠኒ ግን እንታይ ኢና ክንብል እንደልብ ዝንድሕር ኢልካኒ እዘን ክጠቕሰን ፀናሕካ ብናእሽቱ ይኹን ኣብ ዓበይቲ ዋላ ሓንቲ ወይ እውን ባዕሉቲ ዝሓትት ዝነበረ ንሕና ታሽሙ ኮይና ኢና ተረከቡና ኢሉ ኦኬ ክንርከበኩም እንድሕር ኮይና ግን ስለምንታይ ጥርኑፋት ዘይተረከቡና ካባና ትፅበይዎ ምክንያት እንታይ ኣሎ እዩ ነይሩ ዘረባ ሕጂ እንድሕር ዳ ኣለዋ ኮይነን ከም ዝትብሎ ዘለኻ ገና ጎረባትና ሃይሞን ንርአ ኣብ ሶሻል ሚድያ ኢኻ ንህዝብካ ትጥርንፎ ሓይሉ ውድብ ካብዘን ክጠቕሰን ፀናሕካ ሓደ ክልተ ውድባት ኣብ ሶሻል ሚድያ ወፂኡ ተቐባልነት ዘለዎ ውድብ ክንዲዚ ሰብ ይስዕበሎ ዝበሃል ውድብ ኣሎ እዚ ሰብ እዚ ክመፅእ ከሎ ክንዲዚ ሰብ ነዛ ውድብ እዚኣ ይኽተላን ይስዕባን ይርእን ኣሎ ናይ ጎረባብትና እሞ ንርአ ሓደ ሰብ እንድሕር ወፂኡ ጀዋር እንድሕር መፂኡ ክንደይ ሽሕ ሰብ እዩ ዝስዕቦን ጀዋር ኣባና ኣብ ታሪኽና እቲ ሓንቲ ውድብ ነይራ ተኻልኢት ክትምስረት ከላ እንታይ ኮይና እታ ካልኢት መስሪታ ወላ ናይ ኩናማ ውድብ ይኹን ወላ ናይ ካልእ ውድብ ይኹን ውልቃው ናይ ዓሌትነት ሕቶ እንድሕር ኣለዎ ፍሉይ ፀቕጢ ይግበረለ ኣሎ እንድሕር ናይ ኩናማ እንታይ ኮይኑ ኣብዚ ነናቶም ታሽሙ ኩሎም ክእል እዩ ሕጂ ንሕና ንዛረበሉ ዘለና ግን ኣብቲ ነቲ ንቕዋምን ፍትሕን ኣጠቃሊለን ዘለዋ ኢና ንብል ዘለና ኣነ ንስኻን ኣብዚ ኮይና ናይ ጀበርቲ ሕጊ ሕቶ እንድሕር ኣለዎም ኮይኑ ሓደ ናይ ጀበርቲ ፓርቲ ሎ ኮይኑ ጀበርቲ ከም 10 ፓርቲ ዝደሊ እንድሕር ኢሉ ከም ኣጌርና በዚያ ቅፅል ካይነ ኸዳ መሰል ኣለዎም ክሓቱ ኣነ ኣብነት የደምፃ ዘለኹ ሕጂ ኣባ ካይንኸይድ እንድሕር ኢሉ ኣነ ንስኻን ብዛዕባ እዛ ርእስቲ እዚኣ መልሲ ክንቦ ክእል ኢና ሕጋዊ መንግስቲ ቆይሙ ቅዋም ታሽሙን ምስተመስረተ ህዝባዊ መንግስቲ ስርዓት ንህዝቢ ምስተረከበ መንግስቲ ኣብዚ ጋጣሚ ዝኽመፅእ ዘለዎ ስለዚ ኣብቲ ቀዳማይ ሕቶ ግን እቲ ቅዋም ነዚ ነገር ዝኸጣጥሕ ክኽእል ክትሓተሉ ዝኽእል ኣካል ኢኻ ከተጣጥሕ ዘለካ መጀመርያ ስለዚ ኣብዚ ኣርእስቲ እዚ ብሓንሳ ክሰርሑ ዘይክእሉ ኣነ ብደ ኮይነ እንድሕር ናይ ጀበርቲ ሓቲቱስ ያኻ ወሲልካ ኣለኻ እንድሕር ኢሉ ኣነ ተመሊሱሉ ማለት እዩ ኣይኮነን እቲ ውሽጢ ዘሎ ስርዓት ተኣልዩ ሕጋዊ መንግስቲ ክምስረት ክኽእል ኣለዎ ነዚ ሕቱ ዝኸቅርብ ዝኽእል ስለዚ እታ ሕቱ እቲኣ ትፅናሓሉ እሞኒ እቲ ሕጋዊ ዝበሃል እቲ ስርዓት ነቲ ህዝቢ ዓሚፅ ዘሎ ስርዓት ተኣልዩ ቆዋማዊ መንግስቲ ተተኺሉ ንህዝቢ ድምፂ ህዝቢ ዝሰምዕ መንግስቲ ተተኺሉ ሕቶኻ በገባብ ተቕርበሉ መንግስቲ ክሳዕ ዘይተመስረተ ካልእ ተወሳኺ ሕቶታት ናይ ብሄር ምፅቃጥ ይኹን ናይ ካልእ ኣለና እንድሕር ዝበሃል ኮይኑ
ሕጂ ኣነ ንስኻና ዝኾይና ንፈትሖ ነገር ኣይኮነን እታ ትክክለኛ መንግስቲ ምስ መፀት እታ ብሕግን ቋምን ትመሓደር ሃገር ምስ ተመስረተት እዩ እዚ ነገር ዝሕቶ ዝልዓል ስለዚ ንኾመይ ሓንቲ ወይ ዘለካ ዝርዝር ኣወንዝፍ ኣቢልካሲ ኣብ ሓደ ክትመፀሉ ትኽእል መንገዲ ትንዓኻ ዘሎ ዝጠምረካ ናይ ሓባር ረቋሒ ብኡ ጌርና ዘይንኸይድ ኢና ንብል ዘለና ኣብ ደገ ኮይኑ እንድሕር ደኣ ከምኡ ኢላ ሓትት ኣሎ ኮይኑ ንኣብነት እንድሕር ኩናማ ብናይ ፀቕጢ ናይ ኩናማ ማዕርነት የብልናና ተሓሕዛ ክፉ ኢሎ እንድሕር ኢሉ ኮይኑ ትሒድ ሓትት ዘሎ ብተዘዋዋሪ ኮኒ ነዚ ሕቶ ክምልሰሉ ዝኽእል ግን መንግስቲ መፅእ ክእል ኣለዎ ነዚ ሕቶ ዝክምልሰሉ ዝኽእል ገና ንኩለን ሃገራት ብሄራት ብማዕረ ዝርኢ ቅዋማዊ መንግስቲ ክትከል ክኽእል ኣለዎ ስለዚ ነቲ ቅዋማዊ መንግስቲ ብሓንሳ ኮንካ ክትስዕረሉ ክትክእል ኣለካ እሱ ምስ መፀ ሽዑ ኣብ ሰሪያ ኮፍ ኢልካ ከዓኒ ሕቶኻ ከተዝንብ ክትክእል ኣለካ ኣይኮነን ነቲ ናይ ሓባር ረቋሒ ገዲፍካ ድምልሰልካ ዘይበሎ ሕቶ ኣብ ዝኾንካ እንድሕር ተልዕሉ ኮንካ ውፅኢት ዘለዎ ኮይኑ ይስማዓኒ ስለዚ እቲ ሓንቲ ውድብ ነይራ እታ ካልአይቲ ውድብ መፅያ ክትምስረት ከላስ እንታይ ስለ ዝኾነት እያ እታ ካልአይቲ ውድብ ድሕሪያ መፅያ ተመስሪታ ኣብቲ ሓንቲ ኸይዳ ዘይትሕቋር ስለምንታይ እታ ሳልሰይቲ መፅያ ተመስሪታ ሕጂ እቲ 40 ኢልኩሞ ገለ ኢልኩሞ ድሓንቲ መላሓስና እንዲሁ ከምኡ ታሽሙ ስለ ዝኾና ኩሉ ሰብ ጌጋ ዛረብ እዩ ምስ ብዝሕን ንምግላፅ እዩ ከም ኣጋኑኖ ስለ ዝኾነ ነዚ ከምኡ ዝበልካዮ ጌጋ ድሕር ተዛሪበ ጌጋ እዩ እቕረታ ክዓቲ ትኽእል እተን ልክዕ ቁፅሪ እንድሕር ዒሰ ኮይነን ምናልባሽ ትፈልካ ንገረና ኣብ ውሽጠን ኣቲና ግን ኣነ እዚኣን ኣለዎን ሓንሳ ኣብቲ የውፅልካ መን ዕላማ የብለኒ ዝበሉ ኸኢሎም ኣብ ፌስቡክ ዝርግዕዎ እዮም ዕላማታት ኣብኡ ተንብቦ ኢኻ ሕራይ ኣብኡ ሽዑ ትረኽቦ ኢኻ እቲ ናይ ሓባር ረቑሒ ዝበሃል እዚ ኩሉስ ሕጂ ስታይ ኣድለየ ትብል ሽዑዎ እቲ ቀንዲ ዘድልየና ዘሎ ነዚ ህዝቢ ዘድሚ ዘሎ ስርዓት ምእላ እዩ ቅድም ነዚ ኣሊና እዞም ካልኦት ሕቶታት ድሕሪኡ ክመፁ ዶ ይምኽኣሉን ኣሁን ዚፍካዮም ፀኒሕ ኢኻ ድሕሪኡ ከም ፓርቲ እውን እኮ እንተተሓሒዝካ እውን ሽዑን ክትቅፅል ትኽእል ኢኻ እኮ ኣብዚ ደገ ኮይና ግን ብዛዕባ ፓርቲን ሰልፍን ሓስበሉ ኣጋጣሚስ ኣይኮነን ምስዓር ዓቢና ምውዳቕ ዓቢና እንዳረኣናዮ ከለና ሳብ ከምኡ ክንጨቃጨቅ ቅድም ክንደፍኦን ክንስዕሮን እንድሕር ኮይና ሳብ ሓደ ንምፃእ እቲ ግዜ ይኸይድ ስለ ዘሎ ኢና ከምኡ ንብል ዘለና ኖ እዘን ናተይ ዘለዋ ፀገማት እዘን ናተይ ዘለዋ ድሌት እዘን ናተይ ዘለዋ ሓሳባት ክቕመጥ ኣለዎን ኣብዚ ንብል ተኮይና ግን ከምኡ ኢልና ኢና ግዜ ክንቀትል ስለምንታይ ዘይፍተን ውፅኢቱ እኮ ምተራእየ ነይሩ እንድሕር ኣብ ሓደ ሰሚርካ እኮ ውፅኢቱ ምተራእየ ነይሩ ሕጂ ግን ውፅኢት ንኸይንርኢ እውን እኮን ወላ ሓንቲ ለውጢ ዝበሃል ነገር ኢና ዘይረኣና ከምዚ ዝቅድሚኡ ዝፀንሐ ሓውና ዝበሎ ዋላ እንተመፅአ ኣይኽፍእን እዩ ግን ኣብ ድሕር ኣሎ ኮይኑ ነቲ ህዝቢ ጥርናፈን ነቲ ኢኮኖሚ እውን ሓይሊ እውን ኣይሂበካን እዩ ናይ ኣጋጣሚ ኮይኑ ቅዋም መስሪቶም ፓርቲታት ይቁማ እንድሕር ተባሂሉ ኣብቲ ቅዋም ዝምስረተሉ እውን ህግደፍ ብናቱ ሜላን ብናቱ ዘዴን ንዕኡ ዝጥዕማ ናይ ሰልፍታት ናይ ምቋም ሽርሒ ክገብር ይኽእል እዩ እዚ ብደገ ክግዕር ዝውዕል ዘሎ ሎሚ ፅባሕ ንጎ ኣብቲ ናይቲ ቦታ እውን ዘይክረክብ ይኽእል እዩ ቅዋም ተተግቢሩ ተባሂሉ እውን እኮ ብሽርሒ ሰለስተ ፓርቲታት ኣብ ደገ ዘለዋ ህግደፍ ኢኮኖሚ ጥንኩር እዩ ንዕኡ ዝመስሉ ሰባት ኣብ ደገ ኣቐሚጡ ሰለስተ ፓርቲታት እዚአን ቅቡላት ኮይነን ኣለዋ ክብል ይኽእል እዩ እንታይ ምትላል ከም ድላይካ እንዲ ዘሎ 27 ዓመት እንድሕር ብምትላል ከድና እኮ ቅዋም እንድሕር ይግበር ኣሎ ተባሂሉ እውን እኮ ሓደ መዓልቲ ንዕኦም ብዝመስላ ዓይነት ውድባት ከቐምጡ ይኽእል እዮም ነዚ ክትምክት ተኾንካ ብኢኮኖሚ ክትሕይል ኣለካ ዓቕሚ ሰብካ ክሕይል ክኽእል ኣለዎ ነዚኦም ክትገብር ተኾንካ ከዓኒ ጠርናፈ ይትወሳኒ እምበር 3-4 ሰባ ነታ ሓንቲ ኸይድካ ክትኣትዋ እሞኒ ኣብቲ ሓንቲ ኮንካ ነታ ሓንቲ ንጠርነፍ ክትብላ ኣይኮነዋ እንታይ እቲና ድውሳኽ ተጠርነፉ እሞኒ ናብኹም ክንመፅእ ተዘይኮይኑ ግን ከምዚ ኢለ ኣነ ዕጂ ንባዕለይ ኣብታ ኣነ ትምልከተኒ ቦታ እዚ መንግስቲ ትኽክል ከምዘየለ እንዳገለፅኩም ምንባር ይሕሸኒ ካብ ናተይ ካልእ ፈጢረ ናተይ ሓሳባት ናተይ ታሽሙ ናይ ሓደ ጉጅለ ካልእ ፈጢርና ካብ ነባዝሖ ተጠርኒፍና ኣለና ኣብ ሓደ ወይ ኣብ ክልተ ተልኩምና ግን ዋ ናብኡ መፅእ ኩሉ ሰብ ኣነ ከምኡ ኮይኑ ዝርዳእኒ ስለዚ ኣብ ከምዚ ዝተሰርሐ عايش كويني يسمعني في نايكال نحاسب في اللي أونزيفك أبتني حبر رقع حل من قدي كتنادل لك أزبل قمتي زلنا أنا الذي أبكم زي أخذت غلّد اللي ثاناتي حسب ورد له مايك يرفلكم Thank you كبر غاشانا يعقوب نعفا الله هذا نعفا ملكت سكابل الله عين ما نسي سبعان الله
سمع لها قول اوكي يا اوكي تمو بشدني نامسينا تتبلو زلها مقلت سوون اوكي تمو بصلا يكونن بتعامها تمو تقلص علىها انا سنتاي دبل اتلوطسي اب وشت ኤርትራ ይባላል ምናልባት እቲ ውሽጢ ኤርትራ ዘሎ ለውጥ ዝበሃል እንተዳ ጉድለታት አሊልና ንሓስብ ኮይና ነቲ ጉድለታት ናይቲ መንግስቲ ዕርዩ እቲ ውሽጢ ዘሎኸ ኣብ ጎኒ መንግስቲ ተኮይኑሲ እቲ ናይ ደገ ናይ ለውጥ ሓዋርያት ዝበሃል ደላይ ፍትሕ ቀጣይ ክኸውን ዝብል ጠርጣረ ለና ሓደ ካልኣይ ምናልባት ኣብ ደገ ናይ ደለይት ፍትሕ ዝበሃል ከም ፍትሕ ጽቡቕ ይድጽላ ኣይኮነን ኣብ ጉድለት ዘለካ ዝንዝም ጉድለት ኣለካ ይልኸርመካ ጽቡቕ እዩ እዚ ደለይት ፍትሕ ብደገ ዘሎ ተፍቲሽ ገይሩ ደፈልጥ ኣብ ውሽጡ ናይ መጽናዕቲ ንኣብነት ብወያነ ዝምወላሎ ኣብ ውሽጢ እቲ መንግስቲ ዝነበረ ገበን ዝፈጸሙ መዕቆብ ገይሮም ኣብ ናይ ደለይት ፍትሒና ኢሎም ኣትዮም ኣብ ውሽጢ ናይ ፍትሒ ኮይኖም ብዙሓት ኣለዉ ዝዋስኡ ስለዚ ብዛዕባ ናይ ደለይት ፍትሒ ተኻየደ መጽናዕትስ እንታይ ኣሎ ደለይት ፍትሒና ከዓ ዝበሃል ኣብ ደገ ዘሎ ምስ ዝብል ዘሎ ስርዓት ናይ ኣስመራሽ ንምዝርራብ ወይ ንምርድዳእ ከተሓሲቡ ደፈልጥ انت تمنجستي نتناي دقه دليت فتح له وين دحاسب كوينوسي قوم تحاسب دفلت فزي غند لي وريد له اوكي بتعم خبد زبلت حتى حتيت كاني نعي كم زرداني اذا تمنجستي بتعم زي تازغر من موسيو تزارب زله እቲ መንግስቲ ከም ተቃወምቲ ፈሊጡ እንድሕር ወኪል ኢልካ ኣይናይ ውድብዩ ወኪል ኢሉ ዝኽእል እዚ ብጣዕሚ እሲዩ ጥርናፍ ዘይምህላው ደዛርብ ዘይምጥርናፍና ምጽዋዕ ናይ ውክልና እንድሕር ገይሩ ከመይ ዓይነት ንመን ድወከለ ውድብዩ ክሳዕ ክንደይ ጥርናፍ ዘለዎ ህዝቢ ዘለዎ ውድብዩ ዘለና ወይስ ኣነ ኢልካ ሽዑ ምሽማው ይኸውን ጸፊፍናን صارينا زين صنحل مخنيات ስለምንታይ እሱ የዝብል ደሎ ኻና ኻኒ ናይ ባሕቂ ትክክለኛ ዘረባ ያምጪኻ ካይ ጸፈፍካን ካይ ተጸራረኻ እንድሕር ጸኒሕኻ ንዝፍጠር አጋጣሚ ኣይትቀመሉን ኢኻ ሸተት ኢሉ ከምልቀካ ኸእል እዚያታ ናይ መወዳእታ ዝሓተትካ ሕቶያ ብጣዕሚ ክስርሐሉ ዘሎ ነገር እዩ ማለት እዩ ብጣዕሚ ጽቡቕ ሓሳብ ብጣዕሚ تمجمرة زحتتك حطو اسك اذكر انت انا مجمرة هلو الله خير هلو اسمع له ناقفا مايك ابيات الله كورحوي ناقفا مايك ابيات كلا ابيات كلا انا انت بي انا ويان زبل كيلا جلس እንደ ሕጂ ተغيريت ግዜ ጋሻና መንግስቲ ዝኸይድ ዘሎ ኣብ ወያነ እቶም ተቃወምቲ ኣብኦም ዘሎ ደሃዮም የብልና ንሞኒ ናቕፋ ኣለኻ ክቡር ሓወይ ኣለኻ هو ኮሚታት ኢሉ ሓቲቱ ነይሩ መሳ ምርዳእ ቢሃኒታ ናይ ወያነ ገ ኣኽር ሕቶ ዝሓተተካ ኣበለ ናቕፋ ኣብያት ለማ ኣቡ ከላኻ መልሰሉ ሄሎ ስማ ኣለኹ متى ثانية يلا الله خير الله خير تو أبين ورد دي بالله خنا الله خو يا الله غاجي عاي درجة يسمع أخو أنت خايل كاني أنت يا حتى تكاني رغم أنا كمان ناي كمان استاجرني ما له ده يسأل حيلي تسأل ورد دي بعوض راح حيلي حدا أنت حيلي بزعبا كذا أب بزعبا دليت فتحينا دبل عبد القدلوسي مس منجست إريترا موت منجستها أنا بحق طعام طلوني له دحر يحسب على ويا اليوم له زقمت كوينوس كم دليت فتح مس منجستس كنا زارر بالناس كم حسب دفولتو كلاي عبد الليت فتحي بزح زحبا حسب له دليت فتح مالت بتقول بأجابناتو نزلوا قدلت رب تدع كوينو كميسات كوينو إذا نزم قدلت على زبل أنا بوجني ولا دقافاي نايت منجستي يكون بتصل كونكون تانا دبلو جن عبدليت فتحت حابيو بسرعه نايت منجست زنبره كابت سرعه دسرقه زقط افاز دانا غره غبن دفصما او زحبا الله ابز حلف حلف زنبره ون مسويان كوينو بزح تطلقه بزح
ገበና ድፈጸሙን አለው ጥራሕ ስርዓት እዚ ካብቲ ዘሎ ይጥፋአና እምበር ብዘይ ገድስ ኣብዝሓለና ሃሊና ምዝሆነ ኮይና ክንጥፋይና ዝበሉ ኣብ ገበን ብገንዘብ ብኩሉ ዓይነት ተጠላቀዩ ስለ ዘለዎ እዚ እቲ ደላይ ፍትሕኸ ነዚኦም ወይ ነቲን ውድባት ድብሉስ ኣጻሪ ሪኤንዶ ናይ ብሓቂ ደለይት ፍትሕ ከም ዘይኮንሲ ገምጋም ዝወሰደ ነገር ኣሎ ደ የለን እዚታት ንምባለ መስለና ንክንድርዳእኒ ምክንያት ኣብያት ንባይ ላዕሊ ታሕትን ኩል ፀኒሐ ወሪድ ኣለኹ ያ ሓንቲ እኳ ሰሚዕካ እንትኾንካ መሊሰልካ ነይረ እሱ እቲ ሕቶና ዘሎ ኣጋጣሚ ኮይኑ እዚ መንግስቲ ዝቆሙ እዚ ስርዓት ዘሎ እንተዳ እንደለይት ፍትሕ ከም ደለይት ፍትሕ ተቀቢሉ ንዘተ ዓዲሙሲ ኣይናይ ሰልፊኡ ክውክሎ ነዚ ናይ ደለይት ፍትሒ እሱ እቲ ዝገርመና ዘሎ ኮኒ ዒስራ ዝኸውን ውድብ ክሲ ከመይሊ እዩ ነናይ ህዝቢ ወኪል እዩ ክንደይ ሰብ ጥርናፈ ስለ ዘለዎ እዩ ክኸይድ ካይ ፀፈፍካን ካይ ፀራኻን ድሕርኻ እዚ ትኸቢር ኮይኑ ዘሎ እሱ ትደዛረብ ዘሎ ሕጂ ናይ ብሓቂ ጽቡቕ ሓሳብ ይኻልሕልካ እሱ ስለኾሚና ንዛረብ ዘለና ስለዚ እዚኣ ዓንቶ ይመልሰልካ ነይረ እንድሕር ሰሚዕኻ ይኾንካ ነታ ካልእቲ ክንሪኣ ማለት እዩ ነዛ ናይ ወያነ ከምዚ ይገብሩ ነሎም ብዙሕ ፀገማ ዝነበረ ሰብ ዋላ ናይ ግደፍ ይኹን ዋላ ምስ ወያነ ኮይኑ ነቲ ህዝቢ ዝቁስል ዝነበረ እንድሕር ትብል ኣለኻ ኾንካ ብመሰረቱ ኮማ ዓይነት መጽናዕቲ ገይሮም ለማ ይገብሩን ኣነ ዝያዳነቶም ውድባት ከም ታንቶ ይሓቲትን ነይሩ እዚ ኢልካ ክትፈልጦ ይትኽእል ኒኻ ብጀካት ሕግታቶም ኢና ወይ ድሌታቶም ኢና ንሪኦ እምበር ጥለቂልና መን እዩ ናይተን ውድባት መራሒ ናይ ሓደ ውድብ መራሒ ወፅዩ ኣብ ገጹን ህዝቢ ተላልዩ ኣብዚ መግለፂ ክብሪ ኢና ኣይንፈልጥ ኢና ምናልባሽ ኣብ ኣኼባ እንድሕር ኣብ እስራኤል ቅመጥ ኮይኑ ዓዳ ኣብ ኮይኑ ክዛረበ ክእል ይኸውን ብብዝሒ ግን ከምዚ ንህዝቢ ኣድማዕ ዝኾነ ነገር ኢሎም ኣብ ሜድያ ወፅዮም ናይተን ውድባት መራሕቲ ከምዚዞም ናይ ውድባት መራሕቲ ናይ ጎረባብቲ ሃገራትና ዝገብሮ ከምኡ ብዙሕ ርኢናዮም ኣይንፈልጥና ኣነሱ ዝዘገርመኒ ሕጂ ስለዚ ነዚኦም ከምዚ እዚ ኢልካ ክትምርምረሉ እንድሕቶም ኣብኡ ዘለዎ ባዕሎም ሶም እዮም ዝፈልጦ ማለት እቶም ውድባት ዘለዎ እዮም ዝያነ ዝኸብርዎ ዝኽእሉ እንተቲ ብናይ ደገ ሓይሊ ዝበልካዮ ከምዚ ኣነ ብጣዕሚ እሱ ዝገርመኒ ኤርትራውያን ካብ ደገ ክንፅበዮ የብልናንቲ ውፅኢትና ኩሉ ሻዕ ሰብ እንድሕር ሓጊዝካ ናብ ረብሑ 0-0 ናብ ረብሑ ክውዕለካ እዩ ዝደሊ ከምዚ ሕጂ ንሪኦ ዘለና እዞም ትማል ምሳና ኮይኖም ይነቕፍዎ ነቲ መንግስቲ ክሳዕ ግብረ ሽበራ እዩ ዝብልዎ ዝነበሩ ሎሚ ነቲ ህዝቢ ክሒዶም ካልእ ክገብሩ ኣለዎ ምስቲ መንግስቲ ብዙሕ ታሽሙ ክገብሩ ኣለዎ እዚ ኩሉ ሻዕ ዓለም ምስ ረብሓ ስለ ትኸይድ ባዕልኻ ንባዕልኻ ተምፅኦ ለውጢ እቲ ውፅኢታዊ ኮይኑ ከም ሰብ ንዓይ ትስማዓኒ ማለት እዩ ዋላ ታሪክ ዓለም ድሕሪና ግዜ ምስ ረብሓ እዩ ዝኽየድ ናይ ቬትናማውያን እንድሕር ርኢና እዚ እንታይ ተሪፍዎም ኢኻ ትብል ድሕሪ ካልኣይ ኩናት ዓለም እኮ ብረብሓ ምክንያት እዩ እምበር ንጃፓን ክሰዓር ከላ ናፅነቶም ክወዙ ይግብኦም ነይሩ እንድሕርናቶም ኣብነት ርኢና ፈረንሳ ቅድሚ ካልኣይ ኩናት ዓለም ትገዝኦም ስለ ዝነበረት ግን ተሳዒሮም ምስ ወፁ ብሓይሊ ኣሜሪካ ናይ ቬትናም ተቃወምትን ገፋፊዖም መሰውፅዋን ጃፓን ምስዓርዎም ፈረንሳ ከም ብሓድሽ ናፅነቶም ንካይወዙ ከምተን ካልኦት ሃገራት ናፅነትን ድሕሪ ካልኣይ ኩናት ዓለም ዝወዛድ ነበራ ናፅነቶም ካይወዙ ንዓይ ተረኩብኒ ኢላና ኣሜሪካ ፍጹም ኣይከውንን ኢሎሞም ሽዑ ፈረንሳ ነቲ ድሕሪ ካልኣይ ኩናት ዓለም ተፈጢሩ ዝነበረ ምፍጣር ናይ ኣሜሪካን ሓይሊ ናይ ራሽያን ጅምረሉ ዝነበረ ጎኒ ናይ ራሻ ክሕዝ ምስ በለት ከም ህያብ እዮም ተዋሂቦም ቬትናም ንፈረንሳ ከም ህያብ የሚሂቦም ኣሜሪካ እምበር መብፅዓ ኣተሚሎም ነይሮም ንቬትናማውያን ግን ፈረንሳ ኣብ ጎኒ ራሽያ ደው ዝብል እንድሕር ቬትናም ዘይተዋሂብን ስለ ዝበለት ሙሉእ ነቲ የሚሂቦም ማለት እዩ ሕጂ ዓለም ምስ ረብሓ ትኸይድ ድፍን ኣቢላ ዋላ ንሕና ፍትሒ ጎዲሉ ክንብል ፀኒሕና ክንደይ ዓመት ዓማፂ መንግስቲ ይኽብሉ ፀኒሖም ምሳና ዋላ ጎረቤትና ይኹኑ ዋላ ብርሑቕ ዘለዉ ኣብ መወዳእታ እንታይ እዮም ዝገብሩና ንዓና ምስ ረብሖምን ምስ ናይ ረብሓ ህዝቦምን እዮም ዝጎዳእ እምበር ብዛዕባ ኤርትራውያን ወይ ኣፍሪቃውያን ድሓስብ ርእሲ የብሎምን ኩሉ ሻዕ ዋላ ጎረቤትካ እንተኾነ ንጥቕሙ ጥራይ ዝኸይድ ክንዕወት ኣይደሊናን እዮም ስለዚ ኩሉ ሻዕ ብሓይልና ጥራይ ክኸውን ክኽእል ኣለዎ ብናህና ጥርናፈ ጥራይ ክረጋገፅ ክኽእል ኣለዎ እየ ዝብል እንተቲ ተፈትሾም እዮም ዝብል ግን እቲ ኣብቲ ውሽጢ ዘሎ እቲ ንዑ ሒዝዎ ዘሎ መሪሕነት እሱ እዩ ፍትሾምን ክሪኦምን ዝኽእል ገይሮም ለማ ይገበሩን ንሶም እዮም ዝፈልጡ ማለት እዩ ብኸመይ ክምልሰልካ ዝኽእል እዚኣ ማይ ገድፈልኩም ኣለኹ اوكي بقايت الله
بقايت الله حيل ما نسي thank you قاشنا thank you تبوز عرفت قاز وعرفها السمراء زي تغامي اتا عندي نعي تقدسني بزعبة ترنافي انت زي هالينا ابتن دليو مأزن كنوقعهم زي نخد كل سبب تقالا سايز بهال دلاي فتحي زأمن اللو خلو ساعة حجي قنا بحدا ما أدي بس احنا لنا اتن ودبات بعلاتن كقلصو زخلا سلزخنا سلمتاين نزغل عمتها زي تترنفها بحدا ما أدرك ساعة حجي ولا تفلالي ሃይማኖት አውራጃ ዝኾነ ይሃሉን በር ካልሰብ ደይብሎ ማይክሮፎን መስለን ስለዚህ ባዕለን ክምልሾ ዝሓይሽ ኮይኑ ይስምዓኒ ግን እቲ ሲቪካዊ ማሕበራት ወይ ምንቅስቃሳት እውን ኣይተጠርነፈን ኣሎ ክሳብ ሕጂ እሱ ስለምታይ ኮይና ኣለና ብዙሕ ክርዳእካ ዘይክእል ነገር እዩ እንዳደለናዮ ከለናስ أبغن كانوا عليك ألان أنا أخابتهم مترنا في ناي سيبكاوي محبرات وي global initiative تبهال نسلس عمت سعرنا له ساحج زي تعاوتنا له زلنا تهري إتي علامات صبغي لي أمن له كن أبتدرنا خد حبرنا نعود ما أبتي قبو ما أزنون خنبصحو كنسعرو زلنا من قدتات أو آخر لخا نتحبر كنا تصبوئيو سلامنتاي بزي ترنافي دقيمة خلو زدالي أبنو بصحو من قد يلن سلازي سخاتكم من سيادكا بزبالاتي تان ودبات خونا ولا زومنايك أدم سبات تترنيبنا نسرحك ألنا نسخاتكم كي انتاي تقبروا لهم بساعة سنة هاجر زي آخر دحنسي جدا ودبات ويكالك كيتبها له من إساعد بعلخاتكم تلاعيدكمون ناتي حلفنت كتشبط وصلة تخلصي مريح كتكونوا له تخلوا من قدي تلاعلوا يزب لكم كتلاعلوس انتاي تقبروا لهم زي آخر اللي يزدلي مخنياتو زهاجر زي زخف خناتات نداو دقطة نحنا خصوصا زي تترنا في زبا خنبل جزينا نطفى لنا مو منسات بعضهم وصلوا تشكموا تحضري كن دخلتكم كلو تم مراحت ناي سوراتات ناي عدنا مالتي ناي هاجرنا ويكا واخون من سنيرم خوي جن تزغوروا مستنكر سرحت نفلطينا مو شيق بعلخاتكم تسكموا كبل يدلي حتى أو آخر لقاء نشتري ريته وسخلنا له يغني له. أوكي thank you. تصبغ حتى حتى أخي حتى كنا مثلاً تعنتنا زانا يجيني واتفلت لك تيا حنتخا ثم نسيت سجله زي تجبروا أدخون زلا مالتي. يا تانا يجيني بقى خمس زبالكيو بتعمل تسفى غير له خبز نوركو بناتي وجن مالتي حجس مترنا في نخونينا إلى حسيبة نيرة كم سبي نتنجر زجو برو تم تجمرو كلهم زمان يبع سنة أنا يبع أرجع حقوس كالوتين يميرم أو افتزنا برا زربا بتشمود ريتونا أنا بنيرنا مالتي كم زنت هنا سلمنتاي وخمرت تدليو كم عينة هجا مرارة أيو كون إلنا حاتتنا مالتي بتبتب كمرت أقول زخ المخنيات يلان زبل حسابي نيرني كما يلو إن أرجع حجوز كما تزاري بيني رش عجيزة بتبتب كون أكير تخنرت أي كعلني حزبي بتبتب إن حرنا ريسو نسلم أوصل في الكاس أو أخا كالت أجمع كم سيخيليو حجيجن تسلم أوصل في رايت قاعد موني كاله جزء حسيات تمديبو بنمرج عن مريح رايز جبر كم زبري تصوع تجيرو كم بحش جبر على كم زبري تينيرنا أنا ومالتي جن أنا نبعليش عجزة زقان تجمع سلزنا برا عيكركون كم إلى جنير أنا مالتي خمر رئيتوناتي رئيتو خامها مثل سلزقانة
رؤيته ابني ام تسمعت خوينا زي كنا ويكا فلت يا زي كون كريته خاطب لك هاجرني حبار ስለዝኾነ ሰለጠ አይ ሰለጠን ካኒ ማለትዩ እጂ ኮም ዓይነት ርእይቶ ነራሃኒ ከማ ኢለ ርእይቶ ይበኔር ነው አይትመረጽን ያ እጂ ወላ ሓንቲ ግዝያው ታሽሙ ክንገብርና ዳንበር ወላ ሓንቲ መርጽና ገለሎም ነሮም ዳሓራው ምስከዱ ነትናይት ሰብ ብዝሒ ተራዩ ገለመለ ኮም ኾውናሉ ኢሎም መሪጾም ይዘራረቡል ነሮም ከማን ማለትዩ እጂ አቤና ደረጃ በጽሑ እቲ ክብገስ ኮሎ ኢና ርእይቶ ይብናሉ ምር ድሕሪኡ ጸብጻብ ክመጽ ተባሂሉ ገለ ብዙሕ ድራናዮ ነገር የለን አብቲ ሶሻል ሚዲያ ማለትዩ ዝወጽ ብዙሕ ነገር አይነበረን አቤና ደረጃ በጽሕም ነሮም አብዙን በቀዳማይ ይዘራረቡል ነሮም ማለትም ቶም ዝያዳው ዝነጥፉ ዘለው بركم حساب تيا وتيا زنبرة حساب تسفى زنبرة حسابه تغسل اندحر الله خينا تسفى نقبر ولا نايتبتب تمرج هتخون ولا نايقلة تخون نتزلوها هقوافات شفون فنابلة عند عبيت تتخيل نيرا كندا محقوستنا ولا نيروا قالش هقوافات بقدام يوم كاتو على نيرو بما بزاق زازيا كم زي عبا خوينا كم زي عبا بهالنيرو جن نوعو خير أنا نايقدني حارقوت قوت قالو نوعو شفافين كاي عريخة تساقاقين كا كتقسقس كم زلوا انت زخون كندي دسم بلن نيرانا بتعم عارفني يعني رنا عند عشو غيزه بفلاي بحيل يزربلا سلازنبره تسفا تنبير لا زتيا مالتي كل سب كما اجي سرح الله نيروخا ابا حدا منقد تتمص دسم بلن زياده كن ابزا حلفونا ابزا غزا زتيلا سلازنبره توم دكايدوان توم ታሽ ምዝገበሯን የምትፈልጧ ከምርኢቶ ግን ታምምራጽ ተጽንዕ ዝብል ርእይቶ ይነርን ካብ ተገብረ ግን ተገሪዩ ነቲ ዘሎ ሃጓፋት አይ ዕሪኻ ጥራይ ተትቕጽል ዝብል ርእይቶ ይዘለን ነብዚያ ናብ ኮም ስለ ዝኾነ ትድሌትና ኮም በልኩ ማለት እዩ እንተትነታ ናይ መንእስያት እጃምኩም ዘይትገብሩ ድበልኪያ ግን ከምዛ አንተ ዝበልኩ ሕጂ ኻል ተጠርኒፍካ ንስኻ ኻል ናይ ግዜ ናትካ ታሽም ተገርካ ዓመት ክልተ ዓመት ምስከድካ ከምዚ رستخا غير كاي هاتوزو تدمير كان لها مالتي سخا خاني ناتكا قصر فتيركا مبل توساي كابتن زنبره خون كان لها مالتي شعو نعاتا اتوغ بلخا خلو غرچوچوي خاتي جمر نعاتا حوس كل بلخا خلو قومو مالتي ابز حسابنا تي قوم عينت بحرينا ايرتراوينا تيرانا زلنا سلازي كاب نحنا خو منغبرس اتنزلوا اكبي بلا قديما قبل علت شعته تغويناس 10 خنغبراين دلل مرحمو شسب كوينا 10 سب كوينا خنغبرانا نخيل ግን እዚ ማለት መሊስካ ናትካ ታሹ ምግባር ሽዑን ተአከብ ክትብል ዓመት ክልተ ዓመት ኸይድ ምናልባሽ ቁጽር ውስኽ ተብል ትኸውን ይሞጽ ኻገለ ሰባት ሽዑታይ ትብል ልካ ሓምተን ድጸናሐ ቆም ዓይነት ከምብስ ጌርካ ትወስዳ ማለት እዩ ሕጂ ካብኮሙስ እተን ዘለዋ ተዝጥርነፋ እንታይ ኣለና እሕና ተዘላህና ነፍስና ጥራያ ሳሒዝና ኻንሕና ካብ መጻና ብተጠርነፍና ዝብል ርእይቶ ይዘለኒ እታ ሙሳኽ ተጠርኒፍካ ምጽናሕ እስከብዚያ ተጠርኒፍካ ጸኒሐን ለ መሊሱ ተኸማ ክብል በተሓድሸ ነኽ ዘሎ ኮም እንዳበልና ክንበዝሒና ስለዚ ካብኮም ንኽንታሽሙ ክንከውን ይዛረብ ዘሎ ኻነ ኩሉ ሸዕብዎም እንተኸይድና ኣብ ዘለና ክንጥርነፍ ክንጅምሪና ሽም ከነጠመቕ ክንጅምሪና መዓልቲ መስከደ ሽዑ ምዝ መዓልቲ ኮ ሰሪሕና ኢና እንዳበልካ ሽዑ ክስታይ ክኸውን ማለት እዩ እጅስ እተን ዘለዋ ንሳተን ስምርተ ዝብላ ነቲ ዝገበሮ ስራሕ ድምስገን ስራሕን ሰሪሕን ኣብ ኣኸለና ግን ንሳተን ጽላል ክውን ኢለን ከምዛ አንተ ዝብሎ ክልተ ዋላ እንተኾናውን ደዛርባ አይኮነን ገለ ነገር ክመጽእ ኮሎ ድሉ ኮንካ ምጽናሕ ድመስሎ ነገር የለን ድልዋት ኮይና ክንጸናሕ ኣለና ዝብል ሓሳብ ይዘለኒ ብኸምዚያ ከተቃላ ፎቶ ነዛ ናትክ ዝነበረ ክልተ ዕቶ ማለት እዩ ማይክ ፍሬ ثانك يو سمع الله كان قصل متان اوكي دحنا الله مالتي قياح توابكم غسغاسي لها غسغاسي ايوه الله سمع الله كده حالا نجمتا يقنلنا وركشا تنوتر ምናልባሽ ካፕቴን ቀዳሞት አንተና ነበርካ ናይ ሓድነት ዝብላ ልክዕ ሓድነት ክንገብራለና ሓድነት ተዘይጀልና ኩሉ ይፈልጥ ማለት እዩ ሓድነት ተዘይጀልና ዓወት ኣይኩሉን ማለት እዩ ስለዚህ ሓድነት እንታይ መጽእ እዚ ትሕተ ኮይኑ ዘሎ ሕጂ ወላ ብዙውን ክምለስ ዝኽእል ኮይኑ ኣይስማዕነ ልኩሉ ግን እቲ ከዘለኻ ተማሓትነት ፅቡቅ ግን دهرينا حتى شو حتى نادي منك هذه ما تقولي اسمع ترى ما يشتي كخونا له
እንድሕር ሓይልካ ሓድነት ትገብር ውሽጥኻ ተዘይሓይሉ ተዘይሰሪሕካሉ ሓበሬታ ደሊብካ ድምፂ ናይ ህዝቢ ፈሊጥካ ኩሉ ውድባት ኮ ድምፂ ናይ ህዝቢ ተሰምዕ ነይሩ ምፍላይ እውን ኣይመምፀን እየ ዝብል ኣነ ስለዚ ድምፂ ናይ ህዝቢ መስማዕ ኣለና እዚ ቀሲልና ክሰርሓሉ ስለዝኮነ ማለት እዩ ኣብታ ካልአይቲ ድበልካ ደስ ዝበለትኒ ዝፀንሐ ተቃውሞ ንዓና ወይ ንድሎ ኢልካ እዚኣ ደስ ኢላትኒ ምክንያቱ ንሕና ከም ሓደሽ መንእሰይ ካብኦም ተረኪብና ኢና ንኸይድ ዘለና ማለት እዩ ስለዚ ቃልሲ ወይ ከዓ ሰውራ ቀፃሊ ምዃኑ ደስ ኢላትኒ ኣብዚ ናብታ ሕቶይ ክኣቱ ኣብታ ቀወም ዝበልካዮ እውን ደስ ኢላትኒ ምክንያቱ እዚ ዘሎ ቀወም ግበር ኢልካዮ እውን ዝገብር ከም ዝበልካዮ ባዕሉ ስምዕ ይኽእል እዩ ክቕየር ከም ዘለዎን ብሓዱሽ ሓይሊ ንህዝቢ ዝውክል ሓይሊ ክመፅእ ከም ዘሎ ሰማዕ ማለት እዩ ኣነ ክሓተልለይ ዘለኹ ሕቶ ናባሽ ኣልዒልካ ነርካ ኣነ ኢልካ ወይ ንሕና ኢልካ ውድብ ክንገብር ኣይንደይልና ኢልካ ኣብዚኣ እውን ፅቡቐት እዩ ምክንያቱ ናይ ስም ዝጠመቅ ኣይኮነን እንታይ ኢላ ናይ ስራሕ ኸ ናልባሽ መዓስ ዲክሌር ትገብሮ ወይ ከዓ መዓስ ክሰይ ትገብሮ ኣብ ስራሕ ስለ ዝኾነ ማለት እዩ ስለዚ ምስ ኣልግባ ቢለ እንታይ ኢልካ ነርካ ኣብ ሕጂ ንሕና ሲልካ ነቶም ኣብ ወራራት ሲ ጌጋ ዝተገብረ ነይሩ ንዕኡስ ክንምርምር ኢና ሓሳብ ክንገብር ኢና ኢልካ ከምኡን ከዓ ንዕልል ኢና ምስ ርغትና ምስ ኣገልግሎት ንዕልል ኢና ምስ ካልኦት ተጋደልቲ እውን ንዕልል ኢና ኢልካ ስለዚ ኣነ ኣብዛ ጀሚርኩማ ዘለኹ ደስ ኢላትኒ ምክንያቱ ካልኦት ሓንቲ ወይ ኣምፂኻ ዝነበርካ እውን ድሕሪ ናፅነት ዘሎ ጉዳያት እውን ክሕበሉ ክረአየሉ ኣለዎ ኢልካ ኣብዚኣ እውን ደስ ኢላ ምክንያቱ እዋናዊ ክንዘረባ ኣለና ናቲ ናይ ቀደም ነይሩ እዩ ሓዊስካ ከተዕብዮ እዩ ዘለካ ተሰብራ ማለት ስለዚ ኣብቲ ጀሚርኩሞ ዘለኹም ብፍላይ ማለት እዩ ኣብቲ ናይ እቲ ኩናት ዝተገብረን ድሕሪኡ ኣብ መንእሰያት ብፍላይ ኣብ ሃገራዊ ኣገልግሎት ዝተገብረ ወፅዓን መዛን ወይ ከዓ ትርኮናን ምስ ህዝቢ ሓዊስካ ማለት እዩ ከም ሓደ ክልተ ኤግዛምፕል ተትበና እሞ ነቲ ቃልስና ከዓኒ ተዘፍድርዖም ናትካ ተመኩርካ ምናልባሽ ስኻ ኣብ ገለ ዙርያታት ተኻፊልካ ንዕቃብ ሃገር ዝተሳተፍካን ኣብኡ ከዓ ገለ ነገር ኣሎን ትብለናን ዘለካ ኮይኑ ዝስማዕ እንደሎ እሞ ስለዚ ምናልባሽ እዚ እውን ብሓይሊ ክወፅእ ይኽእል እዩ ድሓር ናቱ እዋናውን ናይ ሕዚ ስለዝኾነ እሞ ክልተ ምናልባሽ ከይበዚሕ እውን ሓደ ክልተ ከም ተመኩሮካ ኣብዝን ከምዝን ነይሩ እዩ ምናልባሽ ነቲ ህዝቢ እውን ከም ተመኩሮን ንቃልሲ እውን ገለ ሓገዝ ሓዲር ተኾነና ገለ ክትበና ማለት ኣብ እምናትካ ሓንቲ ቪድዮ ከምኡ ሪአ ነይረ ኣብ ሃገራዊ ኣገልግሎት ኣብ ኩናት ከለና ኣብ ገሊኡ ኢልና ኮለል ንብል ብዘይ ጥቕሚ ጉልበትና ተበሊዑ ግዜና ተበሊዑ ንሕና እውን ከመኻ ስለ ዝኾንና ማለት እዩ ስለዚ እዚ ዘሎ እዋን ናይ ኮሚ እዩ ማለት ዝኩሉ ወፂ ዘሎ እውን ብኮሚ እዩ ስለዚ ቁርብ ክጠንፈና ዝኽእል ሓሳብ ኣብዚ ኣሎ ኢለው ኣነ እንተትበና ደስ ይብለኒ ይቐኒለይ ኦኬ ቴንክ ዩ ብጣዕሚ ዘመስግን ያ ፅቡቕ ሕቶ እዩ ከም ዝበልካዮ እቲ ምጥርናፍ ነቲ ዝሓለፍናዮ ምግምጋም ሽም ዘይብሉ ኮይኑ ስኒ ክንግምግሞ እንታይ ነይሩ እቲ ሳዕቤኑ እንታይ ነይሩ ውፅኢት ናይቲ ኩናት ኩሉ ሻዕ ኤርትራውያን ብታሽሙ ክንነብር የብላን ብሕሶት ንዘጋጠመና ክንመሃረሉ ንዝሓለፍናዮ ታሪክ ተማሂርናሉ ሓንቲ ውሕስቲ ሃገር ንመፃኢ ካብ ጌጋና ተማሂርና ውሕስቲ ሃገር ከነቕመሉ ንኽእል ነገር ክንፈጥር ክንክእል ኣለና ዝብለት እምነት እዩ ዘለኒ ኩሉ ሻዕ ብምድንጋር ኣይነብርኒ ሓደ ህዝቢ ኣበይ ከም ዝበፃሕና ንፈልጦ ኢና ከም ተግደፍ ዝብሎ ንጎን ምሸትን ሲዒርና ከምዚ እንዳበልካ ዘይኮነስ ብልክዕ ተገምጊሙ ኣበይና በፂሕና ስለምንታይ ኢና ብሕሶት ከተንብሮ ይትኽእልና ኻና ሓደ ህዝቢ እዚ ጌጋ እዚ ድሕሪ ሕጂ እውን እኮ ብዓለም ክሳዕ ዘለና ኩሉ ሻዕ ዓለም ተዓዊትን ፍትሓዊትን ክሳዕ ዘይኮነት ካልእ መዓልቲ እውን ካልእ ዓይነት ውግእ ከጋጥመና ክእል እዩ ኣብዚ ሰዓት እዚ ካብዚ ዝሓለፍናዮ ጌጋታት ተማሂርና ካብቲ ሽዑ ዝተገብረ በደላት እንተዘይተማሂሩት ህዝቢ ብኡ ነቂሑን ተመልሚሉን ንመፃኢ ሓንቲ ውሕስቲ ሃገር ክገብረሉ ዝኽእል ኣጋጣሚ ክፈጠር ተዘይክኢሉ ብሕሶት ጥራይ ኩሉ ሻዕ ብከምዚ ከምዚ ኢና ነርና ሲዕርና እንዳባሃልካ
ዝግበር ምላል ከብክዕ ኣለዎ ዝብል ታሽሚ ዘለኒ እቲ ሓቂ ህዝቢ ክፈልጦ ክኽእል ኣለዎ ንሕና ከምቲ ኣብ ዝሓለፈ እውን ገሊፅ እየ ነይረ ከም ኣባላት ሃገራ ኣገልግሎት ኣነ ከም ዜጋ ማለት እዩ እቲ ካልእ ሰብ እውን ከምኡ ዓይነት ዝብል ኣረኣእያ ይህልዎ ክኸውን ኢለ ዝኣምን ዝኾነ ይኹን ስርዓት ኣብ ኮረሻ ስልጣን ተቐሚጡ ምስ ጎረቤት ሃገር ኩናት ኣብ ዝኸፍተልካ እዋን መጀመርያ ከም ወታደር ናብ ድፍዓት ኢኻ ትወይ ሃገር ከተውሕዝ ኩናት ተወሊዑ ክበሃል ከሎ ንስ እዩ ሃገር ወሓስካ ከዓኒ እንታይ ትገብር መን ጀሚሮ እንታይ ኢልካ ከዓ ነቲ ስርዓት ክትሓትት ትኽእል ማለት እዩ ተሓታታይ ከዓ ከተምፅእ ትኽእል እዚ ንሕና ኤርትራውያን ክንገብሮ ይከኣልናን ድሕሪ ሃገር ምውሓስና እቲ መንግስቲ ዝሰርሐሉ ዝተዋደደሉ ነገር ስለ ዝኾነ ከመይ ገይሩ የንፍፀና እውን ኣቦትኡ ኣዳሊልና ስለ ዝፀንሐ ነዞም ሕቶታት እዚኦም ንክንፈጥር እውን ዕድል ኣይከፈተልናን እዚ ኩሉ ስደት ናይ ዝመንእሰይ ነዚ ሕቶ እዚ ንኸይሕተት ንናይ ከፊቱ ትውግእ ብዝግባእ ስለንፈልጦ ነዚ ከምዚ ዓይነት ሕቶታት ኣሎ ማለት እዩ ስለምንታይ እዩ ዝመንእሰይ ዝኸሃለቕ ተገይሩ ስለምንታይ ብምትላል ናብ ኩናት ከም ዝኣቱ ተገይሩ ከምቲ ዝሓለፈ ኣብ ፌስቡክ ገሊፀ ነይረ ስለምንታይ ናብ ጌጋ ብሕሶት ንሕና ኤርትራውያን ናብ ውግእ ክንኣቱ ተገይሩ ስለምንታይ ኣባላት ሃገራ ኣገልግሎት ንልምዓት ኢልካ ምፂኻ ብምትላል ናብ ውግእ ክኣቱ ተገይሩ ስለምንታይ እኸኒ ሰባት ኣሲዓት ንዶ ካልእ ጓሓኩሓት ንዶ እዚ ውግእ እዚ ንሰዮም ጀሚሮም እናተባሃለ ምትላል ተገይሩ ከምቲ ዝገለፅዎ ኣባላት ሃገራ ኣገልግሎት ንሓደ ወርሒ ተባሂሎም መፅኡ ከለዉ መዓት ንሓደ ወርሒ ኢልካ ክተምፅኻ ካብ ቀዳማይ ክሳብ ራብዓይ ዙርያ ካብ ቀዳማይ ክሳብ ራብዓይ ዙርያ ከባቢ 3000 ዝበፅሑ ነዚኦም ንሓደ ወርሒ ኢልካ ንልምዓት ካበየ ጫፎት ናይ ኤርትራ ከተምፅኦም ከለኻ ነዞም 60,000 ናይ በንዚናን ናይ ቀለቦምን ክሳብ ናብ ክሽንኦም ዝተኽሉ ናብታ ቦታ መዲብካሎም ዘለካ ተምፅኦም ክሽንኦም ክሳዕ ዝተኽሉ 3-4 መዓልቲ ክወስድ እዩ ንወርሒ ኢልካ ኢኻ ምፂኻዮም ዘለካ እዞም ሰባት እዚኦም ሕሰቦ ኣብዛ ሰዓት እዚኣ 3 መዓልቲ ሓሊፉ 27 መዓልቲ ተሪፈንኦም ኣለዋ ንመጓዓዝኦም ንኸፈልካያ በንዚን ንክዳውንቶም ንጫማ ትዕድሎም ንመግቦም ንዕኦም ዝኸውን ናይ ድስቲ ኩስኩሲ ዝተዓደልካዮም ናይዚ ኩሉ ገንዘብ ናይዞም 60,000 ኣውፂእካ ንወርሒ ኢልካ ምፂእካዮም እቲ ዝሰርሑ ባዕልና ኢና ንፈልጦ እንታይ እዮም ዝገብሩ ነይሮም ሃገራዊ ልምዓት ኣነ ሻሻይ ዙር ስለ ዝነበርኩ ኣብኡ እየ ነይረ ንሕና ኢና ተቐቢልናዮም ኣብቲ ናህና ዝነበሩ በቲ ናህና ኣብቲ ከባቢና ዝነበሩ ክትረአ ከለካ ዝበሃል ስራሕ ኣይነበሮምን ነዚኦም ሰባት እዚኦም ናብኡ ክተምፅኦም ከለካ ከባቢ 60,000 ዝኾኑ 7 ወርሒ ነይሮም ሽዑ ሓራ ኣዋርሒ ሕሊፎም ኣለዉ ንገዝኦም ክኸዱ ተባሂሉ ጉዳዮም ካብ ዝውድኡ ሰርቪሶም ካብ ዝውድኡ ንዕኦም ኣትሪፍካ ነቶም ሽዑ ገዝኦም ዝኸዱ ከዓ ልምዓት ኢልካ ክትመልሶም ከለካ እንታይ ዓይነት ልምዓት እዩ ነይሩ ዋታ ሃገር ኣብ ልዕሊኡ ልምዓት ኢልካ ተምፅኡ 60,000 እንድሕር ደኣ 5 ሚልዮን ኣውፂኻሉ ወይ 3 ሚልዮን ኣውፂኻሉ ናይ መግቡ ናይ ክድስቲ ነገር ናይ 6 ሚልዮን ናይ ርፊ እዩ ተኪእዋ ክምለስ ዘለዎ ሓኒፅላ ክምለስ ዘለዎ ከምኡ ግን ኣይኮነን ነይሩ ብስራሕ ነገር ኣይነበሮምን እንታይ ደኣ እዩ ነይሩ ሚስጥር ትውግእ ንምጅማር ኣብ ምድላዋት ስለ ዝነበረ ሃንደበትካ ምፅዋዕም ኣብኡ ኣዳሊኻዮም ምፅናዕ ኢሳያስ ግን እንታይ ኢልዎ እዚ ህዝቢ እዚ ክታለሉ ስለ ዝነበሩ እቲ ውግእ ክጅመር ከሎ ኣነ ካብ ስዑድየ ዝመፅእ ነይረ ወያነ ወራር ምስ ጀመሩ ሰባት ኣስያትኒ እዚ ዳና ጌርና ስለዚ እዚኦም ዓይነት ሕቶታት ቀዳሞት ውግእ ጀመሩ መን እዮም ብዝግባእ ባዕልና ስለንፈልጦ መን ይወሪሩ ነቲ ቦታ ሒዝዎ ኣካልና እዩ ባድመ ናህና እዩ ግን ብሰድያን ብጣውላን ክፍታሕ ዝኽእል ነገር እዩ ነይሩ ብሰድያን ብጣውላን ብፒሮን ክፍታሕ ዝኽእል ዝነበረ ጉዳይ ናብ ከምኡ ንክዓርግ ዝገበረ እዚ ናህና ስርዓት ምዃን ህዝቢ ምድንጋሩት ዝዓበየ ነገር ኣበየ ተፈሪሙሉ 2005 2006 እቲ ዝነበረ ኤርትራ ነቲ ውግእ ከም ጀመረት ፈሪማትለ ክሳዕ ለይቲ ሎሚ ግን ኤርትራ ነቲ ውግእ ከም ጀመረት ህዝቢ ይፈልጥን እቲ ውሽጢ ዘሎ ክሳዕ ለይቲ ሎሚ እንዳዳናጎሩ እዮም ዘንብርዎ ዘለዉ ነቲ ህዝቢ ከመይ ኢልና ንሕና ኤርትራውያን ብምድንጋር ንኩናት ንኣቱ 65,000 ስዋኣት ዝኸፈልና ኣላ ሃገር እኮ እያ ወያነ እንድሕር ወሪርና ሃገር ተወሪሩ ተባሂሉ ክንከትት ክንመፅእ ክንክእል ኣለና ግን ኢሳያስ ንካልእ ዕላማ ይሰርሕ ስለዝነበረ ነዚ ኣዋዲዱ ስለ ዝጀመሩ ነቲ ህዝቢ ከዳናግሮ ነይሮም ሓደ ብዓብዩ ኣብ ዘሎ እዚ 20,000 ዝተኸፍለ መስዋእቲ ነዚ ብምትላል ዝኣተወ እዩ ብናይ ንዕላማ ናይ ኢሳያስ ናይ ዶብ ነገር ኣይኮነን ነይሩ እዚ ንሪኦ ዘለና ውፅኢቱ ከዓ ንሱ እዩ
لومي دكتور وزيفو دكتور رسيعي زلو قداينا إثيوبيا تزي ترقاقات قداينا خقبرنا يدوب كحنصص አይከልም ብለናል ሰላም እንድሕር ተገይሩ ኮይኑ ምስ ኢትዮጵያ ማ ንሕሰቦ ምስ ኢትዮጵያ ሰላም ብለናል ሰላም እንድሕር ተገይሩ ኮይኑ ዶብና ዘይ ሕንጸጸሉ ምኽንያት ውሽጣ ባህልን በዘይ ሕንጸጻት እንታይ ኣሎ ኢትዮጵያ ውሽጣው ጸገም ተልዎም ንዖም ይዝመልከት ንሶም ግን ተሓጓማይ ኮለስ ተሓዝ ጠረጥ ከም ዝበሃል ኢትዮጵያ ጉዳይ ትገብራላ ዝገርመኩም ፖለቲካዊ ማሕበራ ከተሃንጽ ናይ ምርጫ ግዜ ማዓስ ከካይድዩ ምስ ናይ ፖለቲካዊ ሰልፍታት ምስ ናይ ደገ ሰልፍታት ይማያይጡሉ ድላይም ጎብርሉ ስርሖም ይሰርሑሉ እቶም ውግእ ኣለዎም ዝበሃሉ ዘሎ ሃገር እዮም እዚኦም ጉዳይም ስርሖምን ይገብሩ ፋብሪካ ሽኮሮም يمرقوا فابريكات درساتهم يمرقوا إذا كل نجار جبرلو اندحر سلام تباهيلو اندحر يسيلهم تقبلهم ودا اندحر سلام تباهيلكو سلام تباهيل كان دحر كون كادوب كحنصص خلالو ويز سلام تباهيل زلو اسياسن ابن طرايم جيروم حزب ኢትዮጵያ دوب كحنصص تجميرو هويل زتس اندحر كوينو مس حزب ኢትዮጵያ سلام يتغبرنا مالتي دوب محنصصن حزب ኢትዮጵያ زقطعو كوينو سلام يتغبرنا له مالتي حزب ኢትዮጵያ محنصص دوب هانكو فايل زي قبلو اندحر كوينو سلام يغبرنا علينا مالتي حزب ኤርትራ ነዚ 17 ዓመት ዝረሃጽሉ ወላ ሓንቲ ወፍሪ ዋርሳይ ካሎ ይነበረ ገለ ይነበረ ሓንቲ እንኩ ህዝቢ ኤርትራ ከምና ኢትዮጵያ ናይ ሽኮር ድምረቕ ይብሉ ኢንቨስት ዝገበረ ነገር ይብሉ ዓንያ ጥራሓ ተሪፋ ዘላ እታ እንኩ ከመረቕ አዳ ሓሰበ ደም ደቁን ዕጽምት ደቁን ኢንቨስት ገይሩ ቁጻ ዝሓሰበ ደቁን አቦታቱን የህዋቱን አወፊዩ ዶቡ ከመረቕ ዚያ ያኔራት ስሚት ህዝቢ ኤርትራ زينا خايفين احنا ኢትዮጵያውያን $10 ከፊሎም ዝሃነጽ ነገር ከመረቁ ከለው ኤርትራውያን ታዶብ ከነመረቅ ይሩ ትስሚና ሊሲያስን ክትኮና ይካለትን ዚያ ምክንያቱ ተዕላማና ካልእ ስለዝነበረ ኢትዮጵያ ጉዳይ ትገብራላ ኢትዮጵያ ስራሕት ትሰርሓላ ድላይም ጎብርሎ ሰላም ተተባብ ኢትዮጵያ ህዝብ ኢትዮጵያ ንዶብ ምሕንጻጽ ዝቃወም ተኮይኑ ሰላም አይኮነን ማለት እዩ ዶብ ምሕንጻጽ ህዝብ ኢትዮጵያ ዝቆጥዕ እንድሕር ኮይኑ ሰላም አይተገብረናሎ ማለት እዩ እቲ እንኮ ሰላም ኢሲያስን አብን يوم سلام جيروم زلو مالتي إذا خا مستور فلات نبلالنا سلازي إذا كل زحلفة وفوار سايك على إن ده تبعله حزب سراويتن من سياتن عددا مكران زي تدلي مزمزان كونوا ملوزنو بورو نصرحنا جراينا برنا وفوار سايك على أبزي بزحت هجرا أقول قلت له تخونيهم جيرنا يدبها النجار بتشيك تزقرب سب فتسم يلا نحنا بفيسبوك ونجلس يلوه أفقد جبار نجبار جزاوتين أنا غمت نيرنا أبز عوز جبرنا دحر سالسة كنا دحر سالسة ورا كنا مسبكة فقدوا جب نجبر جزء عد لهنا نغمت نيرنا لو ما بز حد شتى شو راح تجبر يقول جزء تباهيل كان دحر ده أبد حاجة زال خونجا نما يدما يقول جزء خيط نت سراويت نمدين جار تباهيلي أما يدما خاني شو عتور حاجة لا تغمت كاو بيقول جزء جيرم مخبصة وسخان ماليسون بعد عد قلا أو خمر بعد حمش ورح تغمت كويت سراويت إن كلنا بلزنا بريرو بسرح بهنسات الحساب نزخل 250 شح اللي زخون سراويت ده سرح دهنس نجار هنا برنا ناتوشتي فوتس ما ينبرن كوتان جبرازنا برنا هم تسكون تاني را حتيد ما شاله حنس خاني أبزنا في شيء مرارة هم كفل سرايتنا مالتي أبزنا في شيء مرارة خاني نكال سرقيا أنا بعد سلومنا خاني سرحاني قريب كده اللي في ماتات حزمتنا ماي ريك الله كم زلها ريك الله ملك كم لها حدنتنا الله خدو ويتوسخي حدش حبريت زلو بزعبه جنرال ملو جنرال سبحت افريم بيرتر حد انكم نسي ملو جنرال دنور حبريتو اندحر لكم نابي قصو كنتات انتاي معبالتات يمصلو امونغو عدل كنبوكم نقلنا عدل كنبوكم قنقلنا كنتات قد سبحت افريم كاتاتو لدلهم نعوز ملكت نابي قطو عبالتات خيدالو بعمقت تكاتاتو لهم بفلاي ناتو حبريتاتات ادلاي بسنكو خمت زخل مقيارات اويشت ኤርትራ كلو يكعل يزبل قمتات አሉ نعو نكاتاتو حدنتنا مايكنا اخي كبرت حسنا اوكي حيل من اسا حنساب صنحاني سقاب اوكي طوال سقاب تقراردي يا جون شيبه اوكي كسب حفتنا حدنتنا تقرارب
قال أوروب بتوساخي حبريتا زلو زرخبو قالت له ناي جنرال سبحات إفريم أقداسي ملوك جنرال نزنورو عبيرترا حد أنكو سبحات إفريم ينيرو بزوح كالو زلعل نزا حقر زخون عينت كونتات مساقاتما نزي سرعات كتك زخل جنرال يبهال نيرو سبحات إفريم زي موتيف زي قبل علي تفتشي مزور انتايو مالت نزي خمزة عينت نايمتك عتا بوتا زلعله حلافنتا تسكيمو فك على السنة جنرال سبحات إفريم انتايو تموتيف زي من يخي نزف تعمل زخفتن توافيرو ربحتاتو ناي جنرال سبحات إفريم كونتاتا إرترا زلو هواو مشتي ناي دوب سلام زسكنته مسؤو زتأساسر ون كخون يخيل قريتو وي سكفتاتاتو أقريبو خون نزي قتل دولو سلطان ناي بعل أبيه بعد إيسي أسكركم انت عينت رئيتو نيروم توم جنرال ستافس بفلا قتل يوز نبورو جنرالات كمسو كم زلع عليه ستاف جنرال أبو داي دوب إذا بزوح نجارات زلع على حتوتاتيو بفلا وشت تسراويتن وشت حبرة سبنا وشت إيرترات راح يكونه ولا ندقون بزوح سكفتاتاتن استفلا عليه رديت نخنحز يجددنا الله تكونتات سقعاء تي حبرتها كابزبي عفينكا كونتات معها بتعمك عجيركا كم تمو كورونا دار روز يقول صلوا ساولو فتسمنا نايك ثلاث كم بعل ودع رئيس بإساس سمعنانا تياتر نتي مقالستو تمادي نزا هاجر راح يكون سي أبورار ويانون كاب حرقت أبيه زد حنا ودع علي جقنا ينيرو انت هنا جن نودع علي كم حدا زي تكم نا 10 دقائق صرحتنا 10 دقائق صرحت تياتر اللي قلته نا أبيه خاصلتاني أركبك على قبله I'm sure I wish إيرترا زولو معتات مكونات أيقبلونيم إذا حجر نبرت ناتو منا يهزبن مخانا دعمر نبرتنا إسياس كم زي مخانا بجوبو زتردد علهم علتوني I think مقتال ناي سبحات إفريم مزيد خيد دولو كونتات زتعساسر كيكونا يكترفن بناتير دي تقريب كل حد النتنا اوكي ما يقنع اخي كبرت حد النتنا اوكي قصقص وين كقصقصي الله خدت قصقصي كنت مايك بحما تمايك الكورديتات قال لما لسه زقبر حد جزرو يتصقمم مالوت مايك أوروب قصقاسي انت لخا خوين كان راخا مدرخ مو قصقاسي الله خدو كحزة أنا دمت حدا كم ساعات زعدي فتحي كنقص ووق إلا عماتي دخوا عمرتي تتقابا لهم زقبروا بدستي بهدوء أزنتاون ترخن أتوتو حري جميرة عتا أزمارينو تعج تقتل بن اللازب كي عجبا حيل من سيون اللو يمت بلزوب وني الأستاذ بريفرندم كداني بايتو قوام النابلة أبزي فلامي بيوايزون اللو تقبل ريقا دخيمة خيبلة بسرح أوروبا كندا قداتا يما حدر بسلاحتا حدرنات ون ألا
ተሰላፊት ብድሕሪት ጠፊኣ እናበልካ ነሻዕ ትቕልቀል ሓላፍነት ዝኸብዳ ትሕሉ ተዋህድ መደብ ገዝኣ ክትኮሒ ኣየወ ክናፍቕ ናይ ዓድኻ ድምፂ ምስ ወፃእኻ ዝናፍቕ ከም ወላዲ ወረዚኒ ፍቕሪ ዓዲ ስኽፍክፍ ዝብለካ እንተዘይ ሰማዕካ ድሃይ ዓዲ ድሓንቲ እቶ ገዛ ሕድሪ ጀጋኑ ናይ ባሓቂ ድምፂ ህዝቢ ጥምዋ ሰይራ ብሓጎስ ተሰራስር ህዝባ ተሳትፍ ብሓቂ ብፍትሒ ወልፊ ትገብር እንተዘይ እንተብኪርካ መዓልቲ ክኸትት ስራሕ ኣመንጊኻ ክትሰምዕ ድሃይ ዓዲ ሓሳብካ ትገልጥ ክብለካ ፍኹስ ዓድኻ ትምለስ ተስተንትን ምስ ሰማዕካ ድምፂ ተተንፍስ ዘለካ ትዛረብ ብዓዲ ኣብ ዓዲ ትሰምዕ ኣለዉ ናይ ደገ ተቃወምቲ ሶሪ ናዚያ ኣየወ ተሳተፍቲ ኣለዉ ዝሓሙ ብዓዶም ነዛ ክሪእዋ ዝሃርፉ ሃገሮም ሰላም ከየበሉ ብናፍቆት ገዝኦም ኣብ ገዛ ሕድሪ ጀጋኑ ይስለፉ ከውፅኡ ሃኖም ይመጽእ ኣርእስቲ ብጉዳይ ሃገሮም ይካትዑ ይላዘቡ ኣብ ዓዶም ዝተሓረሞም ብሰናይ ድሌት ፍትሒ ክረክብ ህዝቦም እወ ክትከውን ብልጽግቲ ሃገሮም ኣብ ገለ ኣርእስቲ ይንህብ ስምዒት ክትዕ ይለዓል ብሃገራዊ ቅኒት ይዝሕል ቀፂሉ ብሃገራዊ ሓድነት ተደምሮ ብግጥምታትን ዝኽርን ዘረዋን ናይ ጎተናን ኣብ ዓዲ ትሰምዕ ኣለዉ ናይ ደገ ተቃወምቲ ናይ ዓማ ተሓኤ ዝፈላለዩ ብዓዲ ምስ ረኣኻዮ ግን ዘብለካ ዘይሓቂ ንህዝቦምን ሃገሮም ዝቃለሱ ብሓቂ ብፍትሒ ኣብ ገለ ይስማዓካ ብታሪኽ ዝህዝቢ ስደት ካብ ቀደም ጀሚሩ ኣርኪቡልና ሕጂ መን እዩ ሰጓጊ መን እዩ ተሰጓጊ ፈሊጥና ኣለና ፀላኢና ሕጂ ክንዕወት ሶሪ እወ ኣየወ ዛ ኤርትራና ጻዕዳ ሓደ ዝህዝባ ሓድነት ዝኸበባ ለምለም መሬታ ስልጡን እዩ ህንፃ ብሕጊ ዝፈልጥ ስልጡን እዩ ህዝባ ኣብ ኣርባዕታት ታሪክ ሓጊዝዋ ዘይተጋደፋ ምዕባለ ሃገሩ ዝሃንፅ ረሃፁ ከይበቀቀ ቅድሚ ገረባብቱ መሪሑ ዝመረሸ ኮር ተገልበጥ ኮይኑ ክመሓደር በቶም ዘጥፍኦም ምስለነ ክንዕወት ተኮይና ግን ሓድነት እዩ መገዲ ንምሃር ትግሃት ወንን ኣያታትና ተቃለስቲ ስምዒት ሃገር ዘቀድሙ ደለይቲ ፍትሒ ኣብ ዘብፅሑልና ሰጊሮም ማሕለኽቲ መብፅዓ ንእቶ ክንከውን ወረስቲ ሕድሪ ጀጋኑ ዋርሳይ ይቀኒለይ ዋው ይቀኒልና እምበር እስኻ ናይ ብሓቂ ፅቡቅ ግጥሚ ኣብ ፅቡቅ ግዜ ከኣኒ ኣብ ሪኮርድ ገለ መልእኽቲ ኣቱ ናይ ብሓቂ ፅቡቅ ቴንኪዩ ይቀኒልና ብሽመይ ኩሎም እቶም ዘመስገንካዮም ተሳተፍቲ ድዮም ኣድሚናት ድዮም ዋላ ምምሕዳር ምሳና ዘሎ በዓል ጎተና ገለ يغني لنا نايبحق يغني لنا عندك التعبير خاني بكابتي طعم زحق وسنتي قطمي نابغى حيل من اسي كبر حام حيل من اسي سمع كاني حيل من اسي حدا
سمعك سوري زودي أبكالن دي وسيد نتسنح يا تمس قاسي تانكيو عبدنا قاسي تانكيو بيري حياة نتعزب تتعت بحث سيرك الدول تدخل عقمتات لك بسنة تبقى غيرك ما يريد تفلينا هو بتعني كنت قلت أنا بقى حاب سنة تبقى غيرك تانكيو هاي تفزح لنا دا نقفيت على عاوز ولا عاد كذي نقفيت على عاوز ولا عاد كذي نحنا في الله خامس لزغانة تانكيو بتعني أبريقا خانيركا مو دحري حبوس حونا خانيركا زيقا لا يحطو قصتاي حبابرين حبوس على خاطونكا فنكتسل قدم نقاشانا مو مسانا تمليسون دحرالو خابتا قحبنا عرفتي يدو خلال أجل عزيزكم حتى في خمسة استمامو قاشا مسانا أو مثل له تانكيو يدو حفاظل له حبوس ناي حطو مدب بتصلعنا مالتي بوحدو كحتى حجي يدو حفا برمالي عدل هاي كده ناي حطو مدبا قتل حبوس هراي مجلشا كمسجن فتو نزع الدزيا نزرخكم مالتي بطال بزحات ግን ለውጥን ስነጸ ሰተት ይለም ኩለን አቦቦተን አቴን ማለት እጂ ብዛዕባ እዚ ዘለካ ርኢቶ ከመይ ይመስል እዚ ኣብ ኢትዮጵያ ዝተራእየ ኣገባብ ኣናጺካ ማዓነት ለውጥ ውሽጥ ኤርትራ ዝመጽ ሰተት ይለም ዝኣትወሉ ኣገባብ ኣይኩሉን ንስኻኸ ኣብ ውድብ ተጠርኒፍካ ትፈልጥ ዶ እንደዚ ተጠርኒፍካ ዓመት ኣብ ሓንቲ ካብቶም ውድባት ክትኣቱ ከየሸግረካ ዶ ኣብዚኣ ሕተ ውድብ ተገነለይ اوكي ثانك يو انا يلا سمعت له اسمع له ዶ هلو اوكي ጽቡቕ ሕቶ እዩ እዚ ናይ ኢትዮጵያ ዝበልካዮ ውድባት ጥራይ ናይ ኢትዮጵያ ኣይኮነን 3-4 ውድባት ኣብ ኤርትራ ነይሩ ዋላ ናይ ሱዳን እውን ኤርትራ ናይ እቲ እንኮ ዝነበራ ሃብቲ ናይ መንቀሳቐስ ናይ ዝተፈላለያ ውድባት እያ ነይራ ዋላ ናይ ሱዳን እውን በዓል ተሓልፍ በዓል ህዝበ ልዑማ በዓል ናይ ጆንገረን ዝነበሩ ናይ ደቡብ ክሳብ 4-5 ኣባርካ ነይሮም ምሳናት ሃገራዊ ኣገልግሎት ኣብ ዝነበርናሉ ግዜ ናይ ከምዚ ዓይነት ሞያ ነይርዋታ ሃገር ማለት እዩ ዝሓለፈ ዓመት ጽቡቕ ኣለኻ ግን ምስናህና ታሪኽ ኣነ ብናተይ ርእይተ ማለት እዩ ኣነ ፈላጥ ኮይነ ይኮንኩን ዝዛረብ ዘለኹ ግን ናተይ ርእይቶ ክነግር ኢኻ ተሓተኒ ዘለኻ ስለዚ ናተይ ርእይቶ እዩ ናይ ካልእ ክኸውን ይኽእል እዩ ናቶም ታሪኽ ምስናህና ታሪኽ ዝተሓሓዝ ኮይኑ ኣይስማዓንኒ ናቶም ናይ መቃለሲ ሓሳባት ምስናህና ዝተሓሓዝ ነገር ኮይኑ ኣይስማዓንኒ ኢትዮጵያ ፍልይ ዝበለ ቅዋም ነይርዋ ካልእ ነይርዋ ብውያ ትመሓደር ነይራ ናይ ግንባር ሓርነት ኦሮሞ እንተኢልና ናይ ገዛእ ርእሶም ናይ 40 ሚልዮን ዝኾኑ ሕቶ ነይርዎም ክኸውን ይኽእል እዩ ናይ ትግራይ ናይ ደምሄት እንድሕር ኢልና ንሶምን እናቶም ዝኩሕቶ ምስ ምዕቤት ናይ ሃገር ሪኢኻ ምስ ብዝሒ ህዝባ ሪኢኻ ዋላ ትሕጋዊ ዝበሃል ኣብ ተግባር ይውዓል ብዘይገድስ ቅዋማን ሕጋና ማእኸድ ዝነበረት ሃገር ንሕና ግን ነየና ዘለና ሕጂ ነቲ ቅዋም ኢና ንሓትት ዘለና ነቲ ትኽክለኛ ይኹን ሕማቕ ይኹን ቅዋም ዝበሃል የብልናን ተኽልዎም ይኽእል ንሶም ንህዝቦም ወኪሎም ነቲ ፈርናን ወኪሎም መብዛሕትኦም ዝቃለሱ ነይሮም ንምልእቲ ኢትዮጵያ ኢሉ እውን ዝቃለስ ኣይነበረን ንሕና ግን ኩለን ውድባት ንምልእቲ ኤርትራ ድብላ እንድሕር ኣብ ሓደ ኣይትሕቶ ንሓንቲ ውራጃ ወይ ብሄረሰብ ኢሉ ዝቃለስ ውድብ ተፀቂጡ ዝበሃል ከም ዝብል ናይ ዓንቲ ወይ ናይ ኩናማ ኣብኡ ይጠቃለል ምን ገለን ክመፅእ ይኽእል እዩ ሕቶኦም ድሕርቲ ቅዋም ምስራቱ እዩ ዝመፅእ ናይ እዚኦም
ኢና ንብል ዘለና ናይ ኢትዮጵያ ሕጂ ምዝናህና ከነተሓሕዞ ቁሩብ ክብድ ዝብል ኮይኑ ይስማዓኒ ማለት እዩ ብናትያ ረኣያ እቲ ታሪክን ታሪክናን ዝተሓሓዝ ኣይመስለንን ናይ ሓባር መስዋዕት ዝኸፈልና ሃገር ኣለሃና ናይ ሓባር እቲ ህዝባዊ መንግስቲ ከነምፀላን ብሓባር ክንቃለስ ኣለና ዝብል እምነት እዩ ዘለኒ ማለት እዩ ካልእ እቲ ሓያል ናይ ፕሮፓጋንዳ ክእለት ዘለዎ ስርዓት ብከምዚ ፋሕፋሕ ኢልካ እንድሕር ደኣ ትምልስ ኮንካ ተቃውሞካ ትገልፅ እንድሕር ኮንካ ዝያዳ ኣፍ ደገ ንዕንወትካ ኢኻ ታሽሙ ትገብረሉ ዘለካ ማለት ትኸፍተሉ ዝያዳ ንክዕወት ዕድላት ትኸፍተሉ ኣለካ ማለት እዩ ምክንያቱ ኣብ ሓደ ዘይምጥርናፍና ንሱ ምስ ዘለዎ ሓይል ናይ ፕሮፓጋንዳ ይኹን ምስ ፀንሖ ተኣማንነት ኣብቲ ህዝቢ ምስቲ ዝፀንሖ ታሪክ ናይ ህዝባዊ ግንባር ተለጢፉ ዘታለና ዘሎ ህዝባዊ ግንባር ካሊእ ህግደፍ ካሊእ ዝብል እምነት እዩ ዘለና ኣነ እቲ ሕዋተይ ዝተሰውኡ ውድብ ህዝባዊ ግንባር ታሪኹ ዛዚሙ እዩ ተሰዓናድን እሱ ይትኾኑ ውድብ እዩ ኩሉ ሰብ በቲ ዋላ ዞም ኣብ ሕጂ ስልጣን ዘለው ኣብኡ ኮይኖም ዘበርከትዎ ከም ግቡእ ክምስገኑ ግቡኦም እዩ በዚ ድሓር ዝገበርዎ ግን ክሕተትልዎም ዝብል እምነት እዩ ዘለኒ ስለዚ ኣብዚ ናይ ሓባር መስዋዕት ዝኸፈልናሉ ናይ ሓባር ህዝባዊ መንግስቲ ከነምፅእ እውን ትክክለኛ ነገር ኮይኑ እዩ ዝስማዓኒ ናይ ኢትዮጵያ ምስናና ዘተሓሓዝ ዘይብሉን ዋላ ከም ዝብል ናይ ሱዳን ጆንገረና ምፃል ተቃሊሶም ሃገር ተገንፂሎም ማለት እዩ ካልኦት በዓል ይተሓልፍ ነይሮም በዓል ህዝቢ ልዑማ ነይሮም ናይ ሳድቅ አልማህዲ ኣብ በዓል ከባቢ ሃይኮታ እዚኦም እናቶም ሕቶ ነይሮም ከም ናህና ታሪክ ግን የብሎምን ከም ናህና ማፃፃ ታሪክ የብሎምን ሕቶና ናህና ሓንቲ ዓይነት ሕቶ እያ ስለምንታይ ኣብ ሰረዝ ኣርባዕተ ክንከይድ ሓደ ዓይነት ከሎ ሕቶና በበይኑ እንድሕር ኮይኑ ሕቶና ከምናቶም በበይና ክንከውን ኢና ሕቶና ግን ዝጥርንፍ ናይ ሰል ንኩላህና ዝጥርንፍ ሓደ ዓይነት ሓባር ረቑሕ ኣለና ስለዚ ኣብኡ ንስመር ስለዚ እዛ ናይ ኢትዮጵያ ዝበልካዮ ውድባት ብከምዚ ኢኻ ዓፅዋ ይመርፅ ማለት እዩ ብናትያ ተሓሳስባ እንተቲ ናይ ኣብ ውድባት ኣቲኻ ትፈልጥ ዶ ዝብል ኣነ ፍፁም ኣትየ ይፈልጥኒ ከም ተደጋጋሚ ክገልፆ ፀናሕኩ ካብቲ ዝተረዳእኒ ግዜ ትሒዝ ኣነ እውን ቅድሚ ምምፅኣት ሒዘውን ቅድሚ ምርዳይ እንታይ እዮም ኮይኖም በዚሖም ትሰምዑ ኢኻ እኮ ከምዚ ሕጂ ንሰምዖ ዘለና እኮ ሕጂ እውን እኮ ደይመፀ ሰብ እኮ ሰምዖ ኣሎ ነዚ ነገር እዚ ነገር እዚ ሕጂ መዓት ውድባት ኣለዋ ትሰማዕ ኣለኻ ብዙሕ ነገር ኣሎ እዚ ንዓይ ተረዳእኒ ሕጂ ብዚ ንዓይ ክሳደ ረጊፅኩም ኣረዲእኹም ጨፍጭፍኩም ከተረድኡን ትኽእሉ ጥቕሚ ናይ ውድባት ትኽእሉ ኢኹም ኣብ ግምት ከኣቱ ዘለዎ ግን ኣብ ዝደገ ዘለና 200,000 ገለ ዘይኮና እቲ ውሽጢ ሃገር ዘሎ ልዕሊ 5 ሚልዮን ህዝብና ከምዚ ንዓይ ጌርኩም ኣብዚ ሆ እንዳበልካ ከተረዳእኒ ትኽእል ተረዲእኩም መወዳእታ ወጋሕታ እንድሕር ከይደና እዩ እቲ ውሽጢ ሃገር ዘሎ ህዝቢ ግን ብከምዚ ጌርና ከነረድኦ ንኽእል ዲና ኣይንኽእልን ኢና ክንድዚ ዝኾነ ውድባት ኣለዋ ምስ ተባህለ ብወረ ጥራይ ዝሰማዓካ እንታይ ዝኾነ ውድባት እየን ለውጢ ደልያቶ ኮይነ እንዳ ሓደ ዘይኮና እዚ ዓቢ ኣፍ ደገ ንኸፍተሉ ነቱ ኣብኡ ዘሎ ስርዓት ናህና መንገድና ተሓሳስባ ነቲ ውሽጢ ዘሎ ህዝቢ ኣብ ግምት ዝእትዎ ብቕልል ዝበለ መንገዲ ጠርናፍን ሓቋፍን ብዝኾነ መንገዲ ክንከይድ ንኩሉ ፀገማትና ንጎኒ ገሪፍና ጠርናፍን ሓቋፍን ብዝኾነ ኣብ ሓደ ጠሚሩ ዝሕዘና መንገዲ ብቕልል ዝበለ መንገዲ ነቲ ውሽጢ ዘሎ ህዝብና ክረድእ ዝኽእል መንገዲ ጌርና ክንከይድ ክንክእል ኣለና ነቲ ውሽጢ ዘሎ ህዝብና ክርዳኣሉ ዝኽእል መንገዲ ኣብ ግምት እንዳእተና እንተ ክንከይድ ተዘይክኢልና ኣብ ደገን ዘሎ ሰብ ዋላ ለይትን ምሸትን ኣረዲእኻ ክትረድእ ትኽእል ኢኻ ብዙሕ መክሰባት ክህልዎ ክእል ይኸውን እዩ ናይ ውድባት ንዓይ ከተረድኡ ትኽእሉ ኢኹም ብሰረዳእኹም ንኸኣነ ዘፊለ ከዓ ምሳኹም ክሳማዕ ይኽእል ግን እቲ ውሽጢ ዘለኹም ጌርና ከነረድኦ ይንኽእል ኢና ብናይ ናይ ሜድያ መንገዲ ኢኻዎም ጌርካ ከተረድኡ ኩሉ ሰብ ከዓ ሜድያ ይመፅእ እዩ 5 ሚልዮን ህዝቢ ናብ ገጠራትን ኣብ ገለም ኮፍ ኢሉ ዘሎ ኣይመን ነዚ ከተረድእ ተኾንካ ሓንቲ ውድብ ኣላ ናፅነት ፍትሒ ዝቃለሱ ክበሃል ከሎ ዝበለፀ ንዑ ተወዲያ እዚኣ ክትብሎ ኣነ ፍትሒ ዝቃለሱስ ኣብ ከምዚኣ ዝተጠርነፉ ኤርትራውያን ኣብ ደገ ዘለዉ ነዚ መንግስቲ ቆምዎ ክበሃል ከሎ ተወዲያ ምፍታሽ እውን ኣየድልዮምን እዩ ስለዚ ኣብ ሓንቲ ምምፃእ ማለት ነቲ ውሽጢ ዘሎ ህዝብና ዝቐለለ ይኾነሉ ማለት እዩ ነቲ ስርዓት ድማኒ ኣፍ ደገ እንዳኸፈትካ ጉዳይካ ንህዝቢ ኮሱ ካልእ እንዳበለ ዘረድኦ በዝናህና ዘሎ ነገር እንድሕር መዓት ውድባት ኣለዋ እዚአን እኮ ከምቲ ሱ ዝብሎ ብናይ ደገ ዝምወላ ንጥርናፊ ኤርትራ ዘይቅበላ ሃገር ክሸጣ እንዳበለ ሰንሽዑ ምስ ምብዛሕካ ከተረድኦም ስለዘይትኽእል ከምዚ ንዓይ ኣብ ዝተረድኡ ንኣብነት ዝብለካ ከተረድኦም ስለዘይትኽእል በትኡ ዝወሃቡን እንታይ እዚኦም ዳ ሳመቶ ዝኾኑ ዓይነት ድሌት ለውጢ ቅዋም ተዝኸውን ውስራት ክፍትሑ ዝተዝደልዩ ሲ እንታይ ኮይኖም ኣብ ሓደ ደይመፁ ኣብኡ ህግደፍ የለን ኣብቲ በረኻ ኣብቲ ደገ ትወፃኢ فحد بلوم نجار إلا أنت خوينا مزيت أكوب دعوة يخبر قليل نجار كوين عو شو توديع أمنو تبلع لي خاوني يقولون
እቲ ውሽጡ ከሎ ዘሎ ክውደብ ኣይከኣለን ህግደት ብረት ሒዝሉ ስለ ዘሎ ንብል ኣለና ኣብዛ ገዛ ዘለና ከመን ብረት ሒዝልና ዘሎ ክንውደብ ዘይከኣልና ብሓደ ክንሰምር ዘይከኣልና ስለዚ ካብ ከምዚ ተላዒለ ኣነ እቲ ናይ ውድባት ምእታው ዝበሃል ነገር ኣይ መረፅኩን ፅላል ኣሎን ኩሉ ፈናንተ ተባሂሉ ነቶም ዓበይትን ለባማትን ተማይ እንዳበርኩቱ ከዓ ኸይድ ውሽጡ ዘሎ ህዝብና ከዓ ሓንቲ ውድብ ክልተ ውድብ ኣለዎ ክበሃል ከሎ ተሪ በዚሓ ካብ ክልተ ንፍትሕን እናፅዋና ህዝብ እንድቃለስ ኣለዎ ኣንጻር መንግስቲ ዝኸዳ ኣለዎ ክበሃል ከሎ እቲ ዝኽእለ መንገዲ እዩ ነቲ ውሽጡ ዘሎ ህዝብና ግን ኣብ መንጉዕዘና ዘሎ እዩ ዝብል ኣለዎ ካጠቃደል እዛ ተረዲእካ ኹን ተስፋ ገብር Thank you, Jacob. Gas natka Mike. Gasi. Mike natka. دحين قلنا تاني مثلا ورد هذا قلنا قصري. Okay, thank you. قلنا والله من بحر جيجي عليه. قلنا الله هذا كورة حولنا قلنا. الله أنا زي. إذا دبركم كثير نسألهم ها دلعلكم أسيل نستمي لها تصبوا علاج معاش دايم كسوعوني قال ما لغبل حجي ترى هو صوري نسألني إلي مالتي وي صبوا معالتي يا قباي أنا ونسمع كان دي في فيسبوك بزح كابت ملقطاتك زمست أن ملقطات يخاطر أقرب كل جزء أزيو نتحجز الله لوك نتعب بزجلس ملكو يخاطر أقرب الله معالتون كأوز تفلي كنا بتعم صبوا يخا وإلكارنا كاب كل العلق نفتي زلهم بجكاتي العلا استمرها تحت النغاغا نتي نتفلت أذكاسي كابتي تحت النغاغا نلعلق ولا تفلت أذكاكن بس تحت النغاغا كاغا نتفلت أذكاش شفن عبد الكايو دست بالنجاري أب حطي كاتو نالبات كم قالوا تسيل نير عنتوي حليفة تنن توهينا أنت حديثان توهينا شليل الكات كي تخيلها كابزناي ثلاثة معالتي جميرنا نعزو وزرنا زناي سبحات إفريم جنرال سبحات إفريم هاريمو تبيلو زب الورثات نسمع لنا بزحت كا بدنا هنا ملكعو نردو لنا قالنا فتحيو ولا ابو لوط بزدليو يو مدقعت وريد ودلو نبل قالون نو كوم خوناك اللي زبلات حاسرا زلون الله كمزي الحج كان كوزلو كنا تاقات إيمول روم الله زبالون الله نتخوم أوز أب تحت إلهم الله قالوا كتفو أدري الله نجرى شخص الله كلا أيكا بخاطر الجهن ريو خلنا خا بسن كنعو قتيلكم يخم بزبلكا يجبروا أي يجبروا بزحت كلكن دليله نتوم كتفهم زدل دك هاجر دك أبت أمتوني يقول يوم أبز كونتات ككونا دبونيهم زبلهم نعومون بزا مغنيات زي أبز زي أمخنيو نخلهم كتفهم دليله إليه حسب الله عنه السخايو دمسلنا سلازسي إذن إتي بكل زخيج زلوا أب هاجرنا نزاميت كام نلبات لنا خي تخون تخيل معرينا كلها أنا حبريتها بس حنانيو جن كابت زلك مرداتا نزنا يسومون نزن بزا حلفة شديش تورحي خيط أنا حي معبالي عدنا نزاميتك نزحج زلو بخميت قلصو نتعينا خي بخميت مالسي بخميت نبيو السياح لك هذا لي انتاي تي كابز كله جام وسيد كاسي أبقالي انتاي كهوني زبل قمت عليك أبزوش تحد عمد كلتا عمد ولا جلسي نايز كل وسيتات انتاي كهوني خلي زبل قمتات عليك السياح حتى كذا لي thank you Jacob يعني لي اوكي thank you غني لي عنتوي تماسساليت حتى قمت نير عنتوي انت خبر المسيح ناي سبعات زغني ابز حلك زد بفلاي فلا بزنا ايثيوبيا ايرتران كاب جمرو لغيزات حيزو ببزعها ور تግራوت يوم كدنقو جميرهم نيرم ابز سوشيال ميديا خطري خلخا نتغ وسينا نخيد ناي بلالو
ከምዚ ዝበለ ጅግና ጀነራል እናበሉ ካብቲ ኤርትራዊ ብብዝሒ ከንጨብጭቡሉ ጀሚሮም ነይሮም ኣብዚ መወዳእታ ማለት እዩ እንድሕር ኣስተውዒልና ኮይና ንስብሓት ብፍሉዮም ከንጨብጭቡሉ ጀሚሮም ዋላ ኣብዚ ናይ ሕጂ ዝነበረውን ቅሬታት ተሰምዖም ድመስል ብዙሕ ፅሑፋት ክፅሕፉ ቀኒዮም ነይሮም ማለት ትማሊ እጂ ኣባና ኣብ ኤርትራውያን ግን ኣነ እንታይ ዝብሎ ነዚ ሓሳብ ከምቲ ዓንቲ ወይ ዝገለፅክዎ ጉጉይ ዝኾነ ሓበሬታ ክትህብ ኩሉ ሻዕ የፍርሐና እዩ ዜና ዝምሰማዕናዮ ሲ ሸር ክትብል ላይክ ክትብል ሲ ኣፍሪሕና እቲ መጀመርያ ምክንያቱ ሰንቢትና ካብቶም ዝነበሩ ሓንሳ ጌጋታት ነቶም ጌጋ ዘመሓላለፉ ይኮንኩን ዝፀላ ኣነ ባህጊ ወይ ከዓኒ ትምኒት ናይቲ ፍትሒ ናይቲ ለውጢ ስለፀንሐ ሰብ ሓንሳ ከይተፀንዐ ከይተረጋገፀ ጌጋ መልእኽቲ የመሓላልፉ ሸር ገለ ምስ በልናዮ ሽዑ ጌጋ ኮይኑ ፀንሕ ወይ ሓሶት ኮይኑ ፀንሕ ነዚ ይፃወተሉ እቲ ይግደፍ ዓብይ ተራእዩ ዝፃወት ሞራል ናይቲ ህዝቢ ንምስማር ከምኡ ገይሩ ይፃወተልና ብጣዕሚ ሞራልና ንምትንካፍ ኢሉ ነቲ ብቀረባ ፀንሐ ህዝቢ ኮንቱ ምዃንካ ምን ገለ ኢሉ ብዙሕ ነገር ስለ ዝፃወተልና ምንጭኮም እንዳገበረዋል ነዚ ናይ ክሻ ዝነበረት ነገር ተሸሪቡ ከሎ ኣነ ከም ኣብ ነይረ ፍጹም ንክሻ ሓቢኦም እዮም ዘለዉ ህዝቢ ቱት ምስ በለት ድላይ ክገብር ድሓር ሞጋቢሎም ከውፅኦም ብሎም ነይረ ነቶም ጀማዓ ኣብዚ ክሻ ጠፊዩ ኣበይ ኣትዩ ኣበይ ገለ ክበሃል ኮለስ ኣውሮፓ እንድሕር ኣሎ እንተሰምዐ እንተ ኣሲርዎም እንተሰምዐ እዚኣ ግን ነቲ ናይ ተቃውሞ ናይ ደንበ ፍትሒ ዘሎ ምንቅስቃሳት ሞራውዳ ሰብ ዝመስላ ክትዛረቡ ሞኒ ሽዑ ሓሰውቱ ምዃንና ሓሰውቲኦም ኢሉ ምስ ህዝቢ ከረሓሓቀና ምስቲ ውሽጢ ዘሎ ሰብ ከቀያይመና እዩ እቲ ዕላማ የዝብል ነይረ ማለት እዩ ሕጂ ነዛ ናይ ትማል እውን ከምኡ ዓይነት ፍርሒ ነይርና ማለት እዩ مسترجعت هنا خستاجرنا مالتي حقوسنا تي إرتراوسي اللوبا يقولنا حاجة أنا تنتهي تدلي السبزي دلا يفتحي يخون قال يخون بزي يقدس بولك أو سر يخون إرتراو ترى عند حركوينه إرتراويان كفتي أتينا زنبر الرعدي نتوم حدا خلته شرا قينو من أرسونه وخم بعل ود علي وخنوها مع بعل أبنا حج موسى تابعهم كزارو وخم بعل برهانة تمسحب من دراسو كم بعل زناي أبا منشمو ناي سجن إذا تشرا زيادة نخبر غير والله مالتي إرتراو بمهانو نحن رعدنا هنا نحن خسا حجي إرتراويان فقدوا سسردنا زغنا هو عبعلنا ولا هو عبعلنا يسني زغنا عندنا حزة أوروبا أنا بتسألنا هنا إرتراويان إرتراويان أقول عسبيتي هنا الناس أن إحنا ما ناجر كم كتتالات حي نجار يزول أفكم ما يتر كابين مار ليكون نجار كم زرابكم قطع برتسفان بهجن بزي حزار بكاي خون اللي على ويل كاتم مني نجار قبرت راحت زم كل شيء عجيجا زوج سوكو سألي أمنا يكونوا نجارات هواريدو مستر جيرو مزرق حلهم نتهزبي حقوس دخول نزتس بزول ناوليهم تاش مزقبرو بتم كلا يكونوا كم مزقبرو جن سو خم مسحة ويكاني كم حاسو تجيرو خجال سنة مسحة صحابة الناس لزدلي كوم عند ميلاتاتي تكاني سلزي قرب عقل جيرنا ترى أنا يا حيش كاب زي كونت أنت أنا مهاب نقولكم ترى يخون لنا بقولك أوصلوا يخون بناي فتحي انتهي علامة أسيلنا مرأي اللي بزيها ناتك ما بعد سامعت تسمع قبل Okay, I can listen. Alright, I'm sorry. Okay. It's okay. It's okay. I hope حتى حتكون well ودحان تملسة مالسي كما رأينا عندنا نريو تملسة ملسوا واي سجني ولي thank you يعني أوردني هاي المدرسة حاول